ይጥቀመልኝ ናይ ማርኬት ፈንዳሜንታሊዝም ኣሎ ኦኬ እዚ ናሽናሊዝም ድማ ከምዚ ንኣብነት ኤርትራዊ ምዃነይሲ ገለስ ኣይብለሉ ኔዶ ሓቀይ በቃ ንሓደ ነገር ርጉፅ ዝኾነ ተኣምነሉ ነገር ሲ እወን ኣይኮነንሲ ፈንዳሜንታል በሃል ከምዚ ዓይነት ነገራት ማለት ሕጂ ናበይ ከምፃኩም ሕጂ ሎ መዓልቲ ክዛረበላ ደልየ ዘለኹ ናብዚ ሪሊጅየስ ፈንዳሜንታሊዝም ኦኬ ብዛዕባ እዚ ናይ ኣብ ካልእ ፈንዳሜንታሊዝም ከመይ ጌርና ንጥቀመሉ ኣብዚ ናይ ፖለቲክስ ኣብዚ ናይ ማርኬት ፈንዳሜንታሊዝም ምናምን እዚ ብናይ ኮሌጅ ብናይ ዩኒቨርሲቲ ደረጃ ሰባት ብዛዕባ ሓንቲ ሃገር ብዛዕባ ሓደ ሪጅን ብዝተፈላለዩ ኮታ ንቁጠባ ንፖለቲክስ ኣመልኪቶም ዝምዝዝሉ መገዲ ስለ ዝኾነ ኣብኡ ቁሩብ ከይገፍሓና ወይ ከዓ ዘይዓቕምና ከይከውን እዚ ንወዲ ከምዝን ክንፈልጥ ከለና ኢና ባይ ዘ ወይ ብዛዕባ ፖለቲክስ ገለ ዲስከሽን ክንገብር ዘለና ነዚ መሃይምነት ተዘይጥፊእና ሲ ብዙሕ ግዜ ሰማዕቲ ንኹን ንብል ዘለና ነዚዩ እቲዮም ኣፍልጦ ዘለዎም ዘንብቡ ነቲ ጠመተ ናይ ዓለም ኣግፊሖም ክጥምቱ ዝኽእሉ ከንብቡ ክገናፅሉ ዝኽእሉ ሰባት ብብዙሕ ጠመተ ጠሚቶም እዚ ጎዲሉ ኣሎ ወይ እውን እዛ ኣሎ ክብሉ ዝኽእሉ ሰባት ክመያየጡ ክኽእሉ ከለኮማን ንሕና ብፅቡቅ ብዙሕ ነገር ክንምሃር ስለንኽእል ማለት እዩ ኦኬ ስለምንታይ ነዚ ፈንዳሜንታሊዝም ብዛዕባ ናይ ሃይማኖት ክዛረበሉ ደልየ ዘለኹ ኣብ ሃገርና ኣብ ሃገርና እቲ ሕጂ ዘለናዮ እዋን ፌሚኒዝም ትሰርሓሉ ዘላ ነገር እንታይ እዩ ሪሊጅየስ ፌሚኒዝም ስለ ዝኾነ ማለት እዩ እዚ እንታይ እዩ ካብ ሃይማኖት ተበገሰ ኣባታዊነት ንማዕርነት ናይ ፀውጦ ስለ ዘለዎ ማለት እዩ ኦኬ ከምዚ ኩሉ ኣብዚ ዝኾነ ነገር ኣብ ዝኾነ ዘተ ብዘይገድስ እቲ ገዛ ናይ ሃይማኖት ገዛ ድዩ እቲኦም ነቲ ኣርእስቲ ኣልዒሎም ድዛረበሉ ዘለው ሰባት ሃይማኖታዊ ንፈልጦ ዲና ይንፈልጦን ኢና ሃይማኖታውያን ድዮም ኣይኮኑን ብዘይገድስ ኣብ ዝኾነት እዋን ዝኾነ ሰብ መፂኡ ሓሳቡ ክገልፅ ክጅምር ከሎ እንታይ ኢሉ ይጅምር ኣብ መፅሓፍ ቅዱስ ኣዳምን ሔዋንን ኢሎም ይጅምሩ ማለት ስለምንታይ እቲ ናቶም ፈንዳሜንታል ኦኬ መሰረታዊ ዶግማዊ ዶ ክብሎ ይበሃል ዶግማዊ ኦኬ እቲ መሰረታዊ ኣተሓሳስበኦም ካብ ሓደ ቁኑዕን ኣይቁኑዕን ኢሉ መብርሂ ወይ ከዓ መግለፂ ወይ እውን ሕጊ ዝህቦም ኣተሓሳስባ ወይ ከዓ ቦታ ወይ እውን መፅሓፍ ወይ እውን ኣይዲዮሎጂ ኣሎ ማለት እዩ ኦኬ ሕጂ ንሕና ከምዚኦም ሕጂ ምዕራባውያን ዓለማት በፂሕንኦ ዘለዋ ኣብ ዝተፈላለዩ ከምዚ ናይ ብዛዕባ ኢኮኖሚ ብዛዕባ ኢንቨስትመንት ኣብቲ ስራሕ ዘለዎ ቦታ ዝበፅሐን ዘሎ ጉድለታት ብዛዕባ ኣብኡ ኣይበፃሕናን ግና ንሕና ስለምንታይ ገና ካብቲ መባእታዊ ዝኾነ መሃይምነት እንዳጥፋእና እቲ ፀቂጡ ንደቂ ኣንስትዮ ፀቂጥዎን ዝፀንሐ ኣተሓሳስባ ሃይማኖታዊ ስለ ዝኾነ ማለት እዩ ኦኬ ስለምንታይ እቲ መብዛሕትኡ ኣብ ሃገርና ዘሎ ብብዝሒ ቁፅሩ ብዝሕ ዝበለ ሃይማኖት ክርስትናን ምስልምናን ንደቂ ኣንስትዮ ከም ኣብቲ ቅዱስ መፅሓፍቶም ማለት እዩ ጓል ኣንስተይቲ ሲ ኣብ ትሕቲ ወዲ ተባዕታይ ኮይና ክትመሓዳደር ስለ ዘተባብዕ በዚ ምክንያት እዚ ድማ ሰኣን ትምህርቲ ምህላው ብብዙሕ ነገር ደቂ ኣንስትዮ በቲ ሕጊ ጥራይ በቲ ፈንዳሜንታል ዝኾነ በቲ ዶግማዊ ሕጊ ደ ይኽብሎ ይፈርሓ ኣለኹ እዛ ቃል ሰሚዕያ ስለይፈልጥ ክጥቀመላ በዚ መሰረታዊ ዝኾነ ሕጊ ንክኸዱ እንታሽሙ ይገብሮም ማለት እዩ that's why ኣብቲ ናይ ሞር ፎከስ ንገብር ዘለና ኣብ ናይ ሪሊጅየስ ፌሚኒዝም ማለት እዩ ምክንያቱም ፌሚኒዝም ብዙሕ ጠመተ ስለ ዘለዎ እቲ ዝቃለሰሉ ሲ ብብዙሕ ጠመተ ስለ ዝኾነ ማለት ካብተን ጠመተ ሓንቲ ከዓ ሪሊጅየስ ወይ ድማ ሃይማኖታዊ ፌሚኒዝም ሃይማኖታዊ ቃልሲ ናይ ደቂ ኣንስትዮ ኮይኑ ማለት እዩ ሕጂ እዚ ሪሊጅየስ ፈንዳሜንታሊዝም ንብሎ ዘለና ወይ ከዓ ሃይማኖታዊ መሰረታዊ ሃይማኖታዊ ጠመተ ክብሎ መስለኒ ከምኡ ክብለይ ኦኬ እንታይ እዩ ተልና ብጣዕሚ ዲፌንሲቭ እዩ ኦኬ ኮምባቲቭ እዩ ከምዚ ኣውቶሪቴቲቭ ኮይኑ እዩ ዝመፅእ ተተሓሳስባ ማለት እዩ ብመሰረቱ ሲ በቃ ከምዚ ንሱ ዝሰምዖ ንሱ ዝኣመነሉ ኣሎ ዶ ኢልና ኣለና ንሱ ኣብቲ መትከለይ ዝበሎ ኣብቲ ዝኣመነሉ ካብኡ ዝኾን ዓይነት ሓሳብ እንተዳቐልቅል ኢላ
ዝመጽእ ከምዚ ሓይሊ ኮይኑ ዝመጽእ ከምዚ ኢሉ ድርግ ኢሉ ይመጽእ እንታይ ማለት እዩ እዚ ከመይ ከምዚ ይኸውን ከምዚ ብሕቶ ወይ ከዓ ንዲስከሽን ንዛታ ኣይኮነን ዝመጽእ ኦኬ ሓይሊ ተጠቂሙ ፈንዳሜንታሊስት ዝመጽእ ማለት እዩ ናብቲ ካብቲ ንሱ ቁኑዑን ዘይቁኑዑን ኢሉ ዝሓሰበሉ ቦታ እንታይ እዮም እዞም ፈንዳሜንታሊስት ዝበሃሉ ሪሊጅስ ፈንዳሜንታሊስት ድማ ብምንታይ እዮም ዝፍለጡ እንታይ እዮም ዝቃወሙ መብዛሕትኡ ግዜ እንታይ እዮም ዝቃወሙ ተልና ቀዳማይ ነገር ምዕባለ ትበሃል ኦኬ ሞደርኒቲ ንምዕባለ ብጣዕሚ እዮም ዝቃወሙ ማለት እዩ እንታይ እዚ ካብቲ ንሳቶም ትራዲሽናል ኢሎም ዝኣምንዎ ሞዴሬተርስ በጃኻትኩም እንተዳ እንዳሰራሕኩም እንተዘይኮንኩም ኮፍ ኢልኩም እንተዳ ትሪኡ ኣለኹምኩም I really need you to be like really active በጃኻትኩም ትዝውሩ ኣለኹም ኣብ ምስ ቆልዑት ኣለኹም ኣብ ገዛ ኣለኹም ከንምታት ኣብ ስራሕ ኣለኹም ኮይንኩም ፀገም የብሉን I'll try to like rewire my brain okay እዚ ናይ ሞደርኒቲ ታሽሙ ንምዕባለ ከመይ ገይሮም እዚ ፈንዳሜንታሊስት ዝቃወሙ ኦኬ ቀዳማይ እዚ ሴኩላሪቲ ዝበሃል ኣሎ ኦኬ ሴኩላሪዝም ማለት ብናይ ኣዘራርባ ናይ ፈንዳሜንታሊስት ናይ ሪሊጂየስ ፈንዳሜንታሊስት ወይ ከዓ ናይ ሃይማኖታዊ እንታይ ኢና ክንብሎ ሪሊጂየስ ፈንዳሜንታሊስት እንታይ ኢልኩም እኒ give me one good word እንዳለዋወጥኩ ከይነግራኩም ማዕታን what should I call it በትግርኛ ዶግማዊ ዝበልኩም እኒ ክጥቀመሉ ዶ ኣብዚ ብፅሩይ ዶግማዊ ጥራይ ክብሎ then ክትርድኡ ኣብዚ ኮንሰፕት እዚ ሪሊጂየስ ብዛዕባ ሪሊጂየስ ፈንዳሜንታሊዝም ንዛረብ ስለ ዘለና ሲ ኣብኡ ንጥቕልሎ ከም ዘለና ክርዳእኩም ናብ ካልእ መታን ከይከይድ ብዛዕባ ፖለቲክስ ኢኮኖሚ ገለ ከይከውን እቲ ፈንዳሜንታሊዝም ኣብ ሪሊጂየስ ጥራይ ክትጠጥኦ ከም ዝበልና ክንፈልጥ ሓራይ ዶግማዊ ኢለ ክጥቀመሉ እየ ኖ ዶግማዊ ጠፋና ስላስ ቶም ዲክሽነሪ እንዲሁ ነው ማለት ዶንጊዮምኒ trusted dictionary ዶንጊዮም ነው ማለት ኦኬ ናብቲ ኣርስተ ክመለስ በቃ ሪሊጂየስ ፈንዳሜንታሊዝም ዳብልኩ ክዛረበ ኣብቲ ሪሊጂየስ ፈንዳሜንታሊዝም እቲ ቀዳማይ እቲ ሞደርን ኢሎም ዝሓስብዎ ነገር እዚ ሴኩላሪዝም ወይ ድማ ዓለማዊነት ዝበሃል ነገር ኦኬ እቲ ዓለማዊነት ዝበሃል ነገር እንታይ እዩ ንኣብነት ከምዚ ሙዚቃ ከምቲ ንሳቶም ዝመደቡሉ ንሳቶም እዝን ዓይነት ሙዚቃ ጥራይ ባህላዊዩ ያታዊዩ እንታይ እዚ ዋጭዋጭ ኣይኮነን ኢሎም ዝሓሰብሉ ዝመርፅዎ ሙዚቃታት ኣሎ ካብኡ እንተደኣ ንእሽተይ ውስኽ ኣቢሉ ሴኩላር ወይ ከዓ ዓለማዊ ሙዚቃ ኮይኑ ይበሃል ማለት እዩ ኦኬ ካልኣይ ከም በዓል ፋሽን ኣከዳድና ኻ ንሳቶም ካብቲ ዝመደቡሉ ንጓል ኣንስተይቲ ይኹን ወዲ ተባዕታይ ንቆልዑት ይኹን ነዴታት ነቦታት እዚ ኮንዘርቫቲቭ እዩ ዝበልዎ ወይ ከዓ modern እዩ I don't know not modern conservative in a sense ከምዚ ዓቀባቢ ሪዘርቭ ዝኾነ ነገር ዝኽደኑ ሻለካ ንኣብነት ሕጂ ከምዚ እንተዳ ኣብቶም ፈንዳሜንታሊስት ሪሊጂየስ ኮንዘርቫቲቭ ኣለኹ ኣነ ስለምንታይ ብዙሕ ንኣካላተይ ኣይርኢን እዩ እንተደኣ ግን ቁሩብ እዚኣ ቲሸርተይ ካብቲ ጉቡኣን ታሕቲ እንተደኣ ከምዚ ቪ ሼፕ ሰሪሓ ዋላ እውን ውርድ ኢሉ ከም ዝተኸፊቱ ግን መስመረይ ሓሊፈ ኣለኹ ማለት እዩ ራይት ተቃሊዕ ክለኺ ይበሃል ማለት እዩ ኦኬ ከምዝን ወዲ ከምዝን ገይሮም ሲ እቲ ናቶም ስትራክቸር ብኡ ገይሮም ይቀልፅዎ ብፍተላለየ ነገር ሲ እዚ ሴኩላሪዝም ዓለማዊ ዝበሃል ነገር ሲ ብብዙሕ ነገር ክገልፅዎ ስለ ዝኽእሉ ማለት እዩ ካልእቲ ኸ እንታይ እቲ ናቶም ሞደርን ኢሎም ዝነፅግዎ ካብቲ ፈንዳሜንታል ኣይኮነን ወይ ከዓ መሰረታዊ ዶግማዊ ኣይኮነን ኢሎም ዝሓስብዎ ነገር ሳይንቲፊክ ፕሮግረስ እንታይ እዩ ናይ ሳይንስ ምዕባለ ናይ ሳይንስን ቴክኖሎጂን ምዕባለ እንተደኣ ብዛንታ ከማን ክንገረና ከሎ ብሽክሌታ ድያ ዓረብያ ሸይጣን ትበሃል ላ ትፅዋዕ ዝነበረት ዋላ ማኪና ዓረብያ ሸይጣን ትበሃል ዝነበረት ኢሚድየትሊ ሲ ምስቲ ናይ ሕማቕ ዝብልዎ ክፉእ ዝብልዎ ኣብዚ ክኸውን ምሳና ኣይግብኦን እዩ ኢሎም ዝሓስብዎ ሲ ቀልጢፎም ነቲ ነፀግኦም ናብቲ ንሳቶም ጌጋ እዩ ዝብልዎ እዮም ቀልጢፎም ዝወስድዎ ማለት እዩ ኦኬ ከምኡ ቴክኖሎጂ ክመፅእ ከሎ ከም በዓል ቲቪ ኮምፒውተር ክመፀና ከሎ ተቐባልነት ብዙሕ ኣይነበሩ ብዙሕ ዛንታ ኣሎ እዚ ናይ ክሬዲት ካርድ ክመፅእ ከሎ
ክሬዲት ካርድ ክንጥቀምና እዚ ናይ 666 እዩ ኢሎም ብዙሕ ክርስቲያናት ኣብ ዓለም ነፂጎሞ ከም ዝነበሩ ራይት ናይ ኮቪድ እዋን እንታይ ዝበሃል መድሃኒት ክንወስድ ከለና ኦኬ ፈውሲ ክንወስድ ከለና ናይ ኮቪድ መከላኸሊ እዚ እውን በቃ ምስ ሳይንስ ዝመፀ ነገራት እዚ ንዓና ከጥፋአና ምስ 666 ክታበት እንተንኪ ሰማች ሃይ ሳሚ 666 እዩ ገልመልታት ኢሎም በቃ ማለትሲ በቲ ናቶም እዮም ቀልጢፎም ዝኸዱ እቲ መሰረታዊ ንሳቶም ዝደልይዎ ጥራይ ሓቅነት ኣለዎ ኢሎም ስለዝኣምኑ ኦኬ ሳልሳይ እቲ ናቶም ሞደርን አንደር ሞደርን ዝበሃል ወይ ከዓ ምስቲ ምዕባለ ተታሒዙ ዝነፅግዎ ከዓ ሞራል ፕሉራሊዝም ዝበሃል ማለት እዩ ኦኬ ሞራል ፕሉራሊዝም ማለት ከመይ ገይረ ከረዳእኩመ ንሓንቲ ቅንዕቲ እንብላ ነገርሲ ብብዙሕ መገዲ ክንመፃ ከም ንኽእላ ምእማን ማለት እዩ ኦኬ እዞም ፈንዳሜንታል እንታይኦም መገዲ ሓንቲኣ ሓቂ ሓንቲኣ ንሕና ሓደ ኢና ምሻለኩም ከምዚ ኩሉ ነገር በቃ ሓደ መገዲ ዝኣምኑ ክኾኑ ከለዉ ኣይ በዝን መፂኻሲ ኣብዝስ ክትረኸብ ትኽእል ኢኻ ዝብል ኣተሓሳስባ መልታይ ፐርስፔክቲቭ ዝኾነ ነገር ከምኡ ኣይኣምኑን ኦኬ ሕጂ ብዙሓት ኣለው ከምዚ ኣብ ዝተፈላለዩ ናይ ኣብታ ናይ ክርስትና ትበሃል ኣምብሬላ ከማን ተመፂና ንኣብነት ሕጂ ኣብ ሓደ ጣውላ ኮፍ ክብሉ ዝኽእሉ ሰባት ኣለው ካብ ዝተፈላለዩ ሃይማኖት ኣይሁድ ክኾኑ ይኽእሉ እዮም ፕሮቴስታንት ካቶሊክ ናይ ተዋህዶ ኦርቶዶክስ ሉተራን ኣለው ኣድቨንቲስት ኣለው and Jehovah Witness, I don't know ንሳቶም ኣብ ናይ Christian umbrella ድም ክመፁ I don't think they're under the Christian umbrella okay let me not mix up stories ግን liberally discuss ክገብሩ እንተዳ ዝኣምኑ ኮይኖም እቲ ንኣምኖ ዘለና ኣምላኽ ንኣብነት እዚ ኣብርሃማዊ ኣምላኽ ኢና ንኣምን ምስ በሉ ኣብኡ ብሓንሳብ ክጠቕለሉ ይኽእሉ እዮም ኣብ ሓንሳብ ኮይኖም ሲ ክዛተዩ ናይ ጸሎት እዋን ብሓንሳብ ከሕልፉ ናይ ምህለላ ብሓንሳብ ምብላዕ ምስታይ ክገብሩ ይኽእሉ እዮም እቶም ፈንዳሜንታሊስት ዝበሃሉ ክኾኑ ከለዉ ግን ናትና ይቁኑዕ ስለ ዝብሉ ኣብ ሕብረት ናይ ሃይማኖታት ከማን ኣይመፁን እዮም ኦኬ እቲ ፍልልዩን ከም ኣብቲ ሃይማኖት ክነሱ ከማንሲ ከምዚ ዓይነት ፍልልይነት ስለ ዘሎ ሕጁን ፈንዳሜንታል ፈንዳሜንታሊዝም ክንብል ከለና ጠመተ ዓለም ኣተሓሳስባ ናይ ሰብ ስለ ንዝኾነ ነገር ንዝኾነ ኣይዲዮሎጂ ንሕና ኢና ነቲ ኢንፎርሜሽን ክንምገቦ ከለና ሲ ብኸመይ ንምገቦ ኣለና ብኸመይ ጌርና ኸና ዓለምና ንጥምተሉ ኣለና ማለት እዩ ኦኬ እቲ ካልኣይ ካራክተር ናይ religious fundamentalism ናይዚ ዶግማ ዝበልኩምኒ መሰረታዊ ኣተሓሳስባ ዘለዎ ሃይማኖት ማለት እዩ ኦኬ እዚ scriptural authority ኣለዎ ማለት እዩ እንታይ ማለት እዚ ኣብ ቅዱስ ጽሑፋቱ እዩ ዝኣምን ኦኬ ንዝኾነ ነገር ሕጂ ከምዝን ክንብል ከለና ጽሑፍ እዩ ይብሉኻ በቃ ኢላንድ ያብዚያ ኢሎምሲ ኣብኣ ይብሉ ማለት እዩ እስላም ክኸውን ይኽእል እዩ ተዋህዶ ክኸውን ይኽእል እዩ ካቶሊክ ክኸውን ይኽእል እዩ ፕሮቴስታንት ክኸውን ይኽእል እዩ ካልኦት ቅዱስ መጽሓፍቲ ዘለዎም ሃይማኖት ኣለው ከም በዓል ባሃይ ኣለው ቡዲዝም ሂንዱይዝም ዝኾነ ናቶም ዝኾነ ጽሑፋት ዘለዎም እሞ እቲ ናቶም ነቢይ ዝፀሓፎ ወይ እውን ናቶም ነቲ ቅዱስ መጽሓፍቶም ዝፀሓፉሎም ሰባት እዝን ክኸውን ኣለዎም ዝደምደሙሎም ቦታ ታሽማ ይብሉን እዮም ማለት እዩ ወለም ዘለም ምባል የለን ማለት እዩ ታፅሕፍቲ እያ ብኣዮም ዝኸዱ ማለት እዩ ኦኬ ፈንዳሜንታል ክንብሎም ከለና ንትርጉም ወይ እውን ኢንተርፕሬት ንምግባር ይበሃል ምሽ ከምዚ ሜታፎር ገለ እዩ ንኣብነት ኢየሱስ ክርስቶስ ክንብልና ብናይ ክርስትና ሕጂ ንኣብነት ኢየሱስ ክርስቶስ ማይ ናብ ወይኒ ለወጦ ዝብል ዛንታ ኣሎ ጽሑፍ ኣሎ ነቶም ክርስቲያናት እዚ ኢየሱስ ክርስቶስ ብርግጽ ነቲ ማይ ናብ ወይኒ ቀይርዎ ድዩ ክንብሎም ከለና እወ ዝብሉ ኣለው ገለ ክፋል ናይ ክርስትና ኣለው ሜታፎር ክኸውን ይኽእል እዩ ገለ ክምህረና ናይ ብዛዕባ ለውጢ ብዛዕባ ኣብ ምስኣን ክኸውን ከሎ ከዓ ወሃባይ ከም ዝኾነ ዘርኢ ሜታፎር እዩ ኢሎም ከዓ ዝምህሩ ዓይነት ክርስትናታት ከዓ ስለ ዘሎ ኦኬ እዚኦም ሕጂ ንመን ኢና ፈንዳሜንታል ንብሎም ማለት እዩ ነቲኦም ኣብቲ ጽሑፍ ሪኦም
እዚ ቀይሕ ኢሉ ነተጻሓፈ ቀይሕ ኢሎም ዝኣምኑ ተዳ ኮይኖም ፈንዳሜንታሊስት ንብሎም ንዖም ማለት እዩ ንሜታፎር ይኹን ንምትርጓም ይኹን ወይ ከዓ ከምዚ ማለቱ ዶ ይኸውን ኢልካ ናብ ዲስከሽን ዝምፃእ ነገር ስለዚ ይብሉ ሓራይ ካልኣይ ምንታይ ካራክተር ይግበር ኢልና ሕጂ ናይቲ ካራክተር ወይ ከዓ መግለፂ ናይ ሓደ ፈንዳሜንታሊስት ምዃኑ ሓደ ሰብ ክንብል እሞ ሓደ ሰብ ፈንዳሜንታሊስት ምዃኑ ብምንታይ ኢና ነለለዮ እዩ ዝብል ዝገልፆ ዘለኹ ሕጂ ቀዳማይ እንታይ ኢልና ንምዕባለ ዝነፅግ ኢልና ኣለና ምሽ ንምዕባለ ክንብል ከለና እዚ ዓለማዊ እዚ ከዓ መንፈሳዊ ኢሉ ብክልተ ነገር ፈፂሙ በቃ እዚ እዩ ናይ ኮነን ኢሉ ዝኣምን ኢልና ኣለና ንዝኾነ ዓይነት ሳይንቲፊክ ቴክኖሎጂ ገለ ክመፅእ ከሎ እዚ ናይ ምዕራባውያን ወይ ከዓ እዚ ናይ ምዕባለይ ኢሉ ፈፂሙ ዝነፅግ ሞራል ፕሉራሊዝም ዘይኣምን ወይ ከዓ እቲ ሓንቲ መገዲ ቅንዕቲ ትበሃል እዚኣ ጥራይ ኢሉ ዝኣምን ብዝተፈላለየ ጠመተ ክጥምት ዘይደሊ ኣብ ዲስከሽን ብዛዕባ እቲ ናቱ ሕጊ ይኹን ብዛዕባ ናቱ ኣተተሓሳስባሲ ናብ ጣውላ ሒዙ ናብ ዲስከሽን ክመፅእ ዘይደሊ እዚ ናተይ ቅኑዕ እዩ እዚ ሓቂ እዩ እዚ ከዓ ኣይኮነን ኢሉ ዝኣምን ሰብ እዚ በዓል እዚኣቶ ፈንዳሜንታሊስት ንብሎ ዘለና ካልኣይ ኢልና ኣለና እቲ ኣብሶሉት እንታሽምኦም ካብቲ ቅዱስ ፅሑፋት እዮም ዝመፅእ ብዘይ ገድስ ሃይማኖቶም ፈንዳሜንታሊስት እንተደኣ ኮይኖም ኩሉ ሻዕ መመርኮዚኦም ረፈረል እንታይ ይበሃል ሓግዙኒ ንከይ መመርኮዚ ኣብኡ እቲ ቅዱስ መፅሓፍቶም ስለ ዝኾነ ማለት እዩ ቁርኣን ክኸውን ይኽእል ቶራ ክኸውን ይኽእል መፅሓፍ ቅዱስ ክኸውን ይኽእል ካልኡ ዝተፈላለዩ ቅዱስ ፅሑፋት ናይቶም ሃይማኖታት ማለት እዩ መወከሲ ቴንክ ዩ ሶ ማች ሳልሳይ ካራክተር ወይ ከዓ መለለይ ናይ ዞም ሳልሳይ ካራክተር ወይ ከዓ መለለይ ናይ ዞም ድምፀይ ተቋሪፁሉ ኣለኹ ጊሜሳይ ተቋሪፀ ኸይከውን ኣለኹ የስ ድምፀይ ይስማዓኩም ኣሎ የስ ቴንክ ዩ እሺ እታ ሳልሰይቲ መለለይት ናይ ሪሊጂየስ ፈንዳሜንታል ዝኾነ ሰብ ድማ እንታይ ኢልና ኣለና ባውንድሪ ማርክ ዝገብሩ ሰባት እዮም እዚኦም ኦኬ ባውንድሪ እንታይ እዮም ዝገብሩ እወን ኣይኮነን ንዝበልዎ ነቲ ተሓሳስባ ጥራይ ዘይኮነ ነቲኦም ሰባት ድማ ኦኬ እዚ ጥዑይ ሰብ እዩ ወይ ድማ እዚ ዝደሓነ ሰብ እዩ ወይ ድማ እዚ ኣብ ቁኑዕ መገዲ ኣሎ ንዝብልዎ ሰብ ይፈልይዎ እዮም ካብቲ ሕማቅ ኣሎ ዝበልዎ ወይ ድማ ሓጥእ ዝበልዎ ወይ ድማ ኣይናትናን ዝበልዎ ሰብካ ብክልተ ይበቕሉ ማለት እዩ ኦኬ ኣብ መንጎ ከምዚ ይረዳዳ ኣሎ ይሰማዕ ኣሎ ቁሩብ ይጎዲልዎ እምበር ከምዚ ገለመልታት የለን ኣብ ናይ ምዳ ፈንዳሜንታሊስት ኣይደር በቲ ኣተሓሳስባኻ ወይ ኣብ ዘረባኻ ወይ ድማ ኣብ ትሕተት ከምዚ ዲኻ ኣይኮንካን ትበሃል እወ ተልካ ናብዚ ትግበር ማለት እዩ ናብዚ ትውሰድ ኣይኮንኩን ተልካ ከዓ ፈፂምካ ናብ ዝተኸድ ይኣምነሉ ግን ሓደ ዘይድግፎ ነገር ኣሎ እንድዩ ገለ ክብል ከሎ ከምኡ የለና ኣብ ምዳ ፈንዳሜንታሊስት ኮይኖም ምረፅ ያ በቃ ምረፅ ወይ ኣለኹ በለኒ ወይ የለኹም በለኒ ካብኡ ኢና ንዘራረብ ማለት እዩ ኦኬ እዚ ናቶም ባህርያታት እዩ ሪሊጂየስ ፈንዳሜንታሊስት ክኾኑ ከሎ እወ ፀሊምን ፃዕዳን ጥራይ ገይሮም ዝሓስቡ ማለት እዩ ኣብኡ ውሽጢ ኣብቲ ናይ ባውንድሪ ምግባሮም ድማ እንተደኣ ናትና ኢሎም ሓንሳብ ዝመረፅዎ ማለት እዩ እዚ ኢኻዶ ኣይኮንካን ምስ ተባሃልካ እቲ ናትና ኢሎም ሓንሳብ ምስ ወሰዱ ነቲ ዘይናትና ዝበሉ ዋላ ብሓሳብ ዋላ ይኹን ምሽ ዋላ ኣብቲ ኣፕሮቾም ገማን ኣብዚ ክተዛትዮም ክትመፅእ ከለኻ ክተዛርቦም ክትመፅእ ከለኻ ከማ ኦልሬዲ ሪጀክትድ ትግበር ኢኻ እንታይ ማለት እዩ ናብ ቀልጢፍካ ናብ እንታሽሙ ትግበር ሽም ይወሃበካ ቀልጢፉ ሽም ይወሃበካ ኣይናትናን ኢኻ ንፁግ ኢኻ ሓሳባትና ተፈላለየ ኣገለ ይኮንካ ትበሃል ቀልጢፎም ሽም የውፅልካ ወይ እውን እቲ ሽም ተወፂኡ ዝተዋሃበካ ይወሃበካ ኦኬ ከምኡታት በቃ ምንፃግ ዝበሃል ነገር ኣሎ ኣብቲ ምምራፅ ኣሎ ቀልጢፎም እዮም ዝመርፁ ቦትኦም ክፈልጡ ይደልዮም ኣብኡ ከዓ እንተዘይፀኒሕኩምካ ፈፂምካ ክትንፀግ ኢኻ ማለት እዩ በቃ ላይክ ንሓሳብ ንዕድል ንዝርርብ ገለ ቦታ ዝበሃል ነገር የለን ከማኒ ብዛዕባኻ ክዝረብ ክልመልታት ይጅምር ሹ ቀልጢፎም እቲ ካራክተር ቀልጢፉ ይቀየር ማለት እዩ ቅንንን ይኸውን ኣብቲ ሓሳብ ኣይኮነም ፎከስ ትገብሩ ዘሎ ብዛዕባኻ ይኸውን ማለት እዩ ፈንዳሜንታሊስት religious people ኦኬ
رابعيتي كاركتر ناي fundamentalist religious سبات كاز بعد دوغما مباتاوي مسارتاوي يعني إلهم زحاسبو سبات زي modern كوين كفلتو زي دلو old fashioned تبايلهم كفلتو يوم زدلو أتحساسبهم old fashion كون أنابرهم old fashion موتا متاوم كدادنهم بزخول نجرسي كمزي old is gold عينة أتحساسبه أوكي كانتم بزوح زينة modern زبها النجرس لأن نتقوه نتيت انتهاوي زبها النجر إذا انتهاوي يعني نحنا إذا نيت انتهاوي كبوريو إذا نيت انتهاوي الصوت رايك عقب الله قلا عينة التحساسبة نخالة عينة كتأكم يخيلوا نزبلوا التحساسبة مع عطو زي مخفات مالتيو أوكي زيك خون كله أزيوم fundamentalist يوم مالتيو أوكي تا حمشيتي ملاليتهم كأ militant زخونو opposition اللوام fundamentalist كل شيء أنت اللوام militant مالت أنت مالتيو نوجع قرب زخونة أكل اللوام بقى أنا حجنا أبنت بقى نحدا حيمانوت تقبل يقول لخناتي حيمانوت هلا جين نايزر باك إلى تزيب اللي كوين قلملتات أبناتهم جروب هاللغناتهم مخاني فليت أمن لو قلتيهم بدحري تديو لي أوكي قلتيهم ممتو أتقعتو خونو تعرفي ديو كتعرف ديو تساب كنجرو ديو سجام متقعتي أكلاوي متقعتي تراي كمان يكون سجام مقتال كمان كبتحي خير كل شيء باك اب اللوا خذ بال كستوت مراحي أم شمو تسويعو ومراحينا مبزحتي وانكا أبتي زأمنو هايمانو تراي زي كون كتستقبلون تداخلكم شم مراحتهم يوم بزح زي بتصوع شم ناي مراحي بالطعم يتصوع مالتيو بتزدليو نجر أبكندي أبتتح نزينا دلينا لأن إحنا بزينا نأمن كلام بالي تعرف مو مبزحتي أبت ديسكشنهم كمان كتسمعون تلاخونكم سي اتنايت مراحي نتيجة ساسيوم زلو نتي جروب زاليو قلملتات ناتوشم بالطعم تسوع ويكا كلتا سلسته تخينم ناتوم شم بالطعم تسوع نسوم قال عينة instruction كهو خلو نسوم زخون عينة uncomfortable زخون نجار كاريو خلو تي militant زخون part قلتيفو يورور مالتيو تورورو ناب أكشن يخيد مالتيو زي كاركتر نيبعر منيو fundamentalist زخونو religious سبات اوكي هجيك زي قبل كلخو أو حدا بوكس همتينا كستو religious fundamentalist يو كستو religious fundamentalist يو إنا نكستو نحسب يكون نابزي كذا كل شيء أنا مهرمش قدم كابينا نجمر كلنا زعباتنا نباي أنا سي ولا فتسيمة religious fundamentalist كونت زي كينو أبجل حسابي تيسي fundamentalist كوينة أتوز بلا للنجارات علودين نزين تسوق عزلوا كاركتر زري إلو التحساسبة ويكا بوتا ويكا ميزان دوسر كل نجار علودين الناس نفسنا مثلا كل مزن أوكي يمكن بزنا مالتك التفتف كنغل بتا حنت ساعات وين تبز ساعات فرقان قلتفنا هم الجماعة أنا يدون كين كمان كتاعات فرقان وسط النايت أوكي حجي أبزي ناي religious fundamentalism كهيمانوتاوي دوغما كبلاي ماشيم من دعيزي ماشيم نبلا دو هيمانوتاوي دوغما كبلاي أوكي هيمانوتاوي دوغما أوكي متى نقلل كتب لنا أبزي هيمانوتاوي دوغما بس مسؤول جنتي إنجليش قال كبلاي من البعض جيجا خيبل أبزي هيمانوتاوي دوغما كل تعينت نقرأ له هيمانوتاويان سبات هلو أوكي أيترسوزي and then fundamentalist አለው ዶግማውያን አለው ሃይማኖታውያን አለው ከነዚህም ከመገና አንፈልም እዚህ ማለት ከሕጂ religious fundamentalist ዳሞ እወ በተመጽሐፍቶም የምዛአምኑ ዘአምኑ ነገር አለሞ እነዚህም ሁሉም fundamentalውያን ወካ ዶግማውያን እናዶ ታሽሙኽን ብሎም ኮይና ዝብል ሕቶኽ መጽኩም ይኽሊ ማለት እዩ ኦኬ ስለዚህ ኣብቲ ሃይማኖታውያን ዝበሃሉ ክልተ ዓይነት ሰባት ስለዘለው ማለት እዩ ኦኬ أنتي قدامي مقال انتي بحال أرثوذكسي بحال أوكي أرثوذكسي بنا إنجليش بنا بتين حيمانوت كي توستو حجي أرثوذكس توهدو تبحال الله كابتي أرثوذكسي زبحال قال استبقي سأزا أرثوذكس توهدو شما أرثوذكس توهدو توهي وازر لومبر أتي قانقوا قدم ناي غريك قالي أوكي حجي أتي بنا by definition
ኦርቶዶክሲ ዝበሃል ናይ ሃይማኖት አተሓሳስባ ኣሎ በቲ ካልኣይ ከዓ ፈንደመንታል ዝበሃል ኣሎ ማለት እዩ ከምዚ ካቶሊክ ማለት ሕጂ ናይ ሃይማኖት ሽም ኣይኮነን መበገሲ ኦኬ እቲ ተሓሳስባ ካቶሊክ ዝበሃል አተሓሳስባ ንካቶሊሲዝም ፈጢርዎ ኦኬ እዚ ካቶሊክ ዝበሃል አተሓሳስባ ኣብ ዝኾነ እንግሊሽ ክትጥቀሙሉ ትኽእሉ ኢኹም ምናልባት ከምዚ ሃይማኖት መሲልኩም ሲ ነቶም ኣብ ትምህርቲ ዘየለና ሰባት ሃይማኖት መሲሉ ከምዚ ሰባት ክጥቀሙሉ ሰሚዕና ሲ ዋ እንታይ ደኣ ካቶሊክ ክብሉ ሰሚዕ እዮም ብዛዕባ ካቶሊክ ድዮም ደኣ ዝዛረቡ ዘሎ ከይትብሉ ማለት እየ ካቶሊክ ዝኾነ አተሓሳስባ ኣለዎ ሓደ ሰብ ተደኣ ተባሂሉ ሲ ግፍሕ ዝበለ ጠመተ ዘለዎ ዩኒቨርሳል ጠመተ ዘለዎ ሰብ ተደኣ ኮይኑ ካቶሊክ አተሓሳስባ ይበሃል ኦኬ እዚ ኦርቶዶክሲ ዝበሃል አተሓሳስባ ከዓ እንታይ ክንብሎ ኢና ካብ ኖርም ወይ ድማ ትራዲሽን ዝተበገሰ ማለት እዩ ካብ ትራዲሽን ዝተበገሰ ካብ ትራዲሽን ተበገሰ እንታይ ማለት እዩ ስርዓታዊ እዩ ኦኬ አይ ቲንክ ስርዓታዊ ዘብሉ ስርዓታዊ ክብሎ እዩ ስርዓታዊ አተሓሳስባ ኦርቶዶክሲ ይበሃል ኦኬ እንተዳ ኣብ ገለ ዲስከሽን ሰሚዕኩም ከምዚ ኦርቶዶክሲ ዌይ ኦፍ ቲንኪንግ ገለገለ ተሰሚዕኩም ሲ እዊ ተዋህዶ ብዛዕባ ተዋህዶ ዝዛረብሉ መስለኒ ገለ ከይትብሉ ማለት ኦርቶዶክሲ ማለት በቃ ስርዓታዊ አተሓሳስባ እዚኣ ስርዓታዊ ኦርቶዶክስ ሕጂ እዛ ተዋህዶ ቤተክርስትያን ናይ ኦርቶዶክስ ተባሂላ ንክትፅዋዕ እንታይ ኮይና እቲ ስርዓት ካብቲ ናይ ቅዳሴ ናይ ጸሎት ናይ ክህነት ናይቲ ምእመን ናይ ኩሉ ነገር ሲ ናቱ ዝኾነ ስርዓት ኣለዎ ኣብታ ቤተክርስትያን ብዘይ ገድስ ኣብቲ ዘላቶ ቦታ ምናልባት ቁሩብ ፍልልያት ክህሉ ይኽእል እዩ ግን ትራዲሽን ዝኾነ እንዳተወራረሰ እንዳወረስካዩ ማለት ሲ ኣባይ በፂሕሉ ሞ ከም ርድኢተይ እስኪ ከዚ ኣቀይር ከብላ ዝበሃል ኣይኮንና ኣብነት ጧፍ የብርሁ እዮም ሓቂ በቲ ዘመን እቲ ጧፍ ሽምዓስ ኣብ ዘይነበረሉ እዋን ጧፍ የብርሁ ነይሮም እቲ ትራዲሽን ኮይኑ መፂኡ ሕጂ ስጋብ ሕጂ ነቲ ጧፍ ይሰርሕዎ እንታይ ኣለና ሕጂ ንሕና ሽምዓ ኣሎ ላምፓዲና ኣሎ ፋኑስ ኣሎ ኩራዝ ኣሎ ዝተፈላለዩ ዓይነት ነገራት ኣሎ ከም ብርሃን ጌርና ክንጥቀመሉ ንኽእል እዛ ኦርቶዶክሲ ምዃና ግን ናይ ኦርቶዶክስ ተዋህዶ ቤተክርስትያን ብምንታይ ትፍለጥ በዚ ሕጂ ነቲ ትራዲሽናል በዚ ገይረ የምልኽ ነይረ እዚ ዝጥቀም ነይረ ላስሒታቶ ዝመፀት ብምሉእ ሲ ናብቲ ነቲ ጥንታዊ ኣካይዳ ስጋብ ሕጂ ንወለዶ ተመሓላልፉ እዚ ኦርቶዶክሲ ኣካይዳ ስለ ዝኾነ ማለት እዩ ሕጂ ኦርቶዶክሲ ክብለኩም ከለኹ ብዛዕባ ተዋህዶ ኦርቶዶክስ ኣይትሕሰቡ ሕራይ እቲ ናይ እንግሊሽ ተርም ወይ ከዓ ካብ ግሪክ ዝመፀ ጥንታዊ ወይ ከዓ ብስርዓት ዝኣምን ኣተሓሳስባ ናይ ሃይማኖት ዘለዎን እዚ ምስልምና ክኸውን ይኽእል እዩ ኦኬ ኣብ ናይ ፕሮቴስታንት ክኸውን ይኽእል እዩ ኣብ ናይ ካቶሊክ ክኸውን ይኽእል እዩ ኣብ ዝኾነ ትፈልጥዎ ሃይማኖት ናትና ክኸውን ይኽእል እዩ ናይ ምብራቕ ሃይማኖታት ኣብ ናይ ሂንዱይዝም ቡዲዝም ኩሎም ኣብኡ ዘለዉ ሃይማኖታት ክኸውን ይኽእል ኦኬ ሕጂ ኣእምሮና ግፍ ሓቢልና ካብቲ ናትና ንብሎ ሃይማኖት ናይ ዓድና ኣብኣ ከይንፀብብ ኣእምሮና ኦኬ ናብታ ርእስትና ክምለስ ሕጂ ፈንደመንታል ዝበሃሉ እንታይ እዮም ኢልና ኣለና ፃዕዳን ፀሊምን ኢሎም ዝኣምኑ ተኽ ዝብሉ ኦኬ እዞም ኦርቶዶክሲ ዝበሃሉ ኸ ብምንታይ ኢና ክነለልዮም ነዚኦም ክልቶም ሓደ ሰብ ሃይማኖታዊ ወይ ድማ ፈንደመንታል እዩ ክንብሎ ዶግማዊ ድዩ ዋላ ኦርቶዶክሲ እዩ ክንብል ከለና ማለት እዩ ኣብ ዝኾነ ሃይማኖት ኦኬ ሓደ ቀዳማይ ዝጅምር ኣብቲ ንሓደ ሃይማኖት ቅዱሳን መፅሓፍቲ እዮም ሃይማኖት ዝገብርዎ ሓቂ ዝውከስሉ እቲ ሕጎምን ስርዓቶምን ኣተሓሳስቦምን ሼፕ ዝገበረሎም ቅዱሳት መፅሓፍቲ ስለ ዘለዎ ማለት እዩ ሕጂ እቲ ርክባቶም ምስቲ መፅሓፍ ዘሎ እቲ ኦርቶዶክሲ ዝበሃል እንታይ ይገብር ናብ ዲስከሽን ተዳ ዘምፅኦ ኮይኑ እንታይ ማለት እዩ ኢሉ ዝምርምር በቲ ሰመንቲ ንኣብነት ንኣብርሃም እግዚኣብሔር ከምዚ ኢሉ ተዛረቡ ሎሚ ኸ እግዚኣብሔር ንዓይ ከመይ ገይሩ የዛርበኒ ገሌሉ ዝሓስብ ሰብ ኦኬ እዚ ኦርቶዶክሲ ይበሃል ፈንደመንታሊስት በታ ፅሑፍ ዘላ ማለት እዩ ኦኬ በታ ፅሑፍ ዘላ ከምዚ ሕጂ ኩሉ ሻዕ ዝብሉና ኣብዚ መፅኦም ሰብኣይ ንሰበይቲ ክግዛእ ኣለዎ በቃ 4 ነጥቢ ማለት እዩ ኣባ ሄዋን ድሕሪ ኣዳም ተፈጢራ 4 ነጥቢ እቲ ኦርቶዶክሲ እንታይ ይብል ምናልባት እቲ ሰብኣይ ንሰበይቲ ዝብል ዘሎ ሲ
እንታይ ከብርህ ስለዝደለዩ ኢሎም ኣብ ጣውላ ሒዞሞ መፅኦም ኣብ ምዝርራብ ድዘራረቡ ሰባት ኦኬ እዚኦም ኦርቶዶክሲ ይበሃሉ ነታ ጽሑፍ ግን ኣብ ቁጽሪ ሓደ ኣብ ምዕራፍ ክንዲዚ ኣብ ቁጽሪ ክንዲዚ ወይ እውን ቁርኣን ተኮይኑ ወይ እውን ካልኦት መጽሓፍ ንሳቶም ዘብዎ ተኮይኑ ሞ ሪፈር ክገብርዎ ኸይዶም እስከ ገንጽሎም እስከ አንብበለይ ተባሂሎም ከምዚ ትብል ኣላ ምስ በሉ ግን ኣብ ኣዝውድኡ እንተዳ ኮይኖም እዚኦም ፈንዳሜንታሊስት ንብሎም ማለት እዩ ኦኬ ካልኣይ ካራክተሮም ብምንታይ ኢና ንፈልጦ ተይልና ምስቲ ኣውትሳይደር ዝበሃል ካብቲ ናቶም ሃይማኖት ወፃኢ ዝኾነ ሰብ ዘሎ ርክባቶም እንታይ ይመስል ኦኬ እቶም ኦርቶዶክሲ ዝበሃሉ ሕጁን ኣይትረስዑ ብዛዕባ ተዋህዶ ኦርቶዶክስ ኣይኮንና ንዛረብ ዘለና ብዛዕባ እዚኦም ስርዓታውያን ዝበሃሉ ኦኬ ስርዓታውያን ወይ ድማ ኦርቶዶክሲ ዝበሃሉ እቲ ናይ ደገ ሰብ ክመጽእ ከሎ ይዘራረቡ እዮም ሓሳቦም ይገልጹ ምክንያቱ ምናልባት እቲ ሰብውን ነቲ ናቶም ሓሳብ ተቐቢሉ ናብቲ ናቶም ሓሳብ ክመጽእ ይኽእል ስለ ዝኾነ ወይ ድማ እስከ ሓሳብካ ክሰምዓካ እሞ ናተይ ሓሳብካ ክነግረካ ኣሃ ኣነ ንስኻንካ ዘይተሰማማዕናሉ ቦታን ኣብዚ ናብዝን ኢኖም መታን ከለልዩ ናብ ዲስከሽን ይመፁ እዮም ኦኬ እዚኦም ኦርቶዶክሲ ወይ ድማ ስርዓታውያን ይበሃሉ ነቲ ስርዓቶም የላልዩኻ ነቲ ናትካ ኻ ስርዓት ኣለካ ድዩ ሊበራል ዲኻ ኣተሓሳስባኻ እንታይ እዩ ኻ ክሰምዑኻ ኻ ፅን ይብሉ ማለት እዩ እዚኦም ኦርቶዶክሲ ኣተሓሳስባ ዘለዎም ሰባት እዮም ፈንዳሜንታሊስት ኮይኖም ግን እንታይ ኣተሓሳስቦም ናተይ ቅኑዕ እዩ ኣነ ኣብ ቅኑዕ ዘለኹ ንስኻ ኣብ ጌጋ ኣለኻ ክንዘራረበሉ ኸማን ኣይድልየናን እዩ እንተሰሚዕካዮ ስምዓዮ ኣይሰማዕካዮም ከዓ ኸላስ ኣነ ናተዩ ጽሑፈይ ከዓ ከም ዝብለንሎ ተወዲኣ ኣላ 4 ነጥቢ ማለት እዩ እዚኦም ፈንዳሜንታሊስት ሪሊጂየስ ሰባት ንብሎም ወይ ከዓ ዶግማዊ ሃይማኖታውያን ንብሎም ማለት እዩ ኦኬ እቲ ሳልሳይ ናቶም ዲስቲንክት ዝገብሮም ባህርያት ከዓ እንታይ ይበሃል እንታይ ንብሎ ምስ ሞደርን ምስ ሞደርኒቲ ምስ ምዕራባዊነት እያ መስለኒ ታቃል ከማን ንብላ መስለኒ ብትግርኛ ምስ ምዕራባዊነት ዘለዎም ርክባት ኦርቶዶክሲ እንተደኣ ኮይኖም እቲ ኣብቲ ውሽጢ ትራዲሽኖም ካለው ኸማን ሓድሽ ነገር ክመጽእ ከሎ ተቐባልነት ዝወስዱ ማለት እዩ ንኣብነት ኣብ ናይ ምስልምና እንተዳሪእና ቀደም ኣብቲ ናይ ጸሎት ሰዓት ክኣክል ከሎ እቲ ኣላሁ ኣክበር ኢሉ ክጸሎት ናይ ጸሎት ሰዓት ዘመናዊነት እሺ ቴንክ ዩ ሶ ማች ናይ ጸሎት ሰዓት ከም ዝኣኸለ ክነግሮም ድምፁ ጎሮርኡ ተጠቂሙ እቲ ድሰርሕዎ ፓላሶ ኣብቲ ናይ መስጊዶም ከማን ቅዱስ ስፍሮኦም ከምኡ ነቲ ድምፂ ዘጉልሕ ገይሩ ዝወፅእ ገይሮም ይጥቀሙ ነይሮም ዳሕራይ ግን ሞደርን ቴክኖሎጂ ምስ መፀ ወይ ከዓ ዘመናዊነት ምስ መፀ ግን ማይክሮፎን ምስ መፀ ኣይ ነዚ ንነፅጎ ኢና እሞ ከምቲ ቀደም ንገብሮ ዝነበርናሲ ብድምፅና ጥራይ ንኣመንቲ ምስልምና ናይ ጸሎት ሰዓት ከም ዝኣኸለ ክንሕብሮሙ ንጸሎት ክንኣቱ ኢሎም ኣይበሉ ገሊኦም ኣሎ ከምኡ ዝገብሩ እንተደኣ ከምኡ ዝብሉ እንተደኣ ኮይኖም ኣይ እዚ ሞደርን ኣይንደልዩና እንተደኣ ማይክሮፎን ኣይንጥቀምን ኢና በዓልና ብድምፅና ከምቲ ኣብ ነቢይ ዝመሃረና ወይ ከዓ ዝገበሮ ጌርና ኢና ንገብር እንተደኣ ዝብሉ ኮይኖም እዚኦም ፈንዳሜንታሊስት ንብሎም ማለት እዩ ከምኡ ናብ ናይ ክርስትና እንተደኣ መፂና ከዓ ዘመን ዘምፅኦ እቲ ሙዚቃ ቀደም ብናይ በገና ብናይ ክራር ገይሮም ዘምልኹ ይዝምሩ ዝነበሩ ቴክኖሎጂ ከም በዓል ፒያኖ ጊታር ከምፅእ ከሎ ከዓ ነዘን ሞደርን ቴክኖሎጂ ተጠቂሞም ኣብቲ ናቶም ናይ ወርሺፕ ሴሽን ወይ ድማ ናይ መዝሙር ናይ ምስጋና ኢንኮርፖሬት ክገብሩ ክጅምሩ ከሎ እዚኦም ኦርቶዶክሲ ይበሃሉ ማለት እዩ ኦኬ እቲኦም ፈፂሞም እዚ ሴኩላር እዩ ቴክኖሎጂ ዘምፅኦ ዘበለ ብምሉኡ ዓለማዊ እዮም ኢሎም ነፂጎም ነቲ ናይ ጥንታዊ ናይ ሙዚቃ መሳርያ ጥራይ ክጥቀሙ ዝደልዩ ከዓ እንታይ ይበሃሉ ፈንዳሜንታሊስት ይበሃሉ ማለት እዩ ፍልልዮም በዚና ንፈልጦ ኦኬ ኦርቶዶክሲ ኣለዉ ፈንዳሜንታሊስት ከዓ ኣሎ ማለት እዩ እዚ እንታይ ኢልና ኣለና ኩሉ ሻይ ትረስዑ ጠመተ ዓለም ኣተሓሳስባ ኦኬ እታ ራብዒቲ ዲስቲንክት ትገብሮም ከዓ ንሓደ ኦርቶዶክሲን ሃይማኖታዊ ሰብ ስርዓታዊ ሰብ ካብ ፈንዳሜንታሊ ሪሊጂየስ ሰብ ወይ ድማ ካብዚ ዶግማዊ ሃይማኖታዊ ሰብ ከመይ ጌርና ነለልዮም ክበሃል ከሎ ብዛዕባ ሰልፍ ኣዌርነስ ሰልፍ ኣዌርነስ እንታይ እዩ ነፍስኻ ምፍላጥ ነፍስኻ ከመይ ጌርካ ኢኻ ትፈልጣ ብዛዕባ ነፍስኻ ዘለካ ርእቶኻ እንታይ ይመስል ነፍስኻ ከመይ ጌርካ ተለልያ
self awareness by the way ትምህርቲ ሓደ ሰብ ተማሂሩ ክንብል ከለና ሲ ትመንቃሕቲ ነቂሕካ ከም ዘለኻ ምልላይ ጠመትኻ ማዕቢሉ ከም ዘሎ ጠመትኻ ይፍለ ከም ዝነበረ ካብቲ ዝነበርካዮ ዝተፈለየ ዓይነት ሓሳብ ክተመንጩን ክጥምትን ክትሰምዕን ምኽኣልካ ምፍላጥ እታ ቀዳመይቲ ደረጃ ናይ ትምህርቲ ናይ ሓደ ሰብ ይመሃር ኣሎ ወይ ከዓ ኣብ ትምህርቲ ዓለም ኣትዩሎ ምክንያቱ መወዳእታ ስለ ዘይብሉ ትምህርቲ ማለት እዩ ኦኬ ግን ካብቲ መሃይምነት ምጥፋእ እዚ መሃይምነት ምጥፋእ እንታይ እዩ ሃይ ስኩል ንመሃሮ ነገር በቃ ስጋብ ሃይ ስኩል ሲ እዚ ሳይንስ ይበሃል እዚ ጂኦግራፊ ይበሃል ብዛዕባ እዚ ክጽናዕ ከሎ ባዮሎጂ ይበሃል ብዛዕባ እዚ ክጽናዕ ከሎ ማቴማቲክስ ይበሃል ኢሎም ኢንትሮዲዩስዮም ዝገብሩና ዘሎ ምሁራት ኣይኮነና ኣብ ሃይ ስኩል ከለና ንዓለም እዮም ከምዚን ተጽንዕ እሞ በዚ ጌራ ንዓለም ተመሓድራ ኢሎም የላልዩና እዮም ዘሎ ተላሊና ክንውድእ ከለና ሽዑ በቲ ንሕና ዝመረጽናዮ ንዓለም ክንጥምታ ከም ሓኪም ኮይነ ደ ነዛ ዓለም ክጥምታ ከም ኢንጂነር ኮይነ ደ ነዛ ዓለም ክጥምታ ወይ ከም ነብናይ ፋይናንስ ጠመተ ገይረ ደ ነዛ ዓለም ክጥምታ ዝተፈላለዩ ዓይነት ሞያታት ክህልወኒ ጠመተ ዓለም ከዓ ጠመተ ዓለመይ ከዓ ቡ ገይረ ዝጥምት ኦኬ ዓይነት ሰብ ንኽኸውንካ ትምህርተይ እንዳወሰኸ ክኸይድ ከሎ እቲ ሰልፍ አዌርነስ ትበሃል ምስ ጀመረ ኣሃ ክእለተይ በኸምዚዩ ኣነ ኦኬ ምናልባት ኣደይ ዶክተር ክኸውን ትደልየኒ ነይራ ትኸውን ኣብቲ ዩኒቨርሲቲ እቱ ምስ በልኩ ግን ኣብቲ ኮሌጅ ምስ ኣተኹ እዝን ዝበሃሉ ፋካልቲስ ዲፓርትመንትስ ኮሌጅ ከምዚ ዓይነት መጽናዕቲ ከምዚ ዓይነት ትምህርትታት ኣለዋ ምስ ተባህለ ነፍሰይ ከለሊ ይጅምር ኣነ መን እየ ክእለተይ እንታይ እዩ እንታይ ከይደሊ እንታይ ከድምዕ ይኽእል ኢለ ነፍሰይ ምስ ፈለጥኩ ሽዑ ኣሃ ኣነባ ቁፅርታት ክፈቱ መዓቲ ኣካውንቲንግ ይሕሸኒ ፋይናንስ ይሕሸኒ ኢኮኖሚክስ ይሕሸኒ ኢለ ናብኡ እንተደኣ ኸይደ እቲ ኣደይ ትብለኒ ዝነበረት ድሌት ኣደይ ገለ ምዃኑ ተሪፉ ክእለተይ ኣለለይ ዝኸዶ መገዲ ማለት እዩ ሕጂ እዚ ሰልፍ ኣዌርነስ ትበሃል ካብ እትዮም መምሃራን መሃይምነት ክነጥፍእ ማታን ዝህቡና ዝነበረ ትምህርትታት ወፂና በዓልና ወሰንቲ ኣብ ንኾነ ቦታ ክንበፅሕ ከለና እንረኽቦ ክእለት ይበሃል እዚ ኦኬ ኣብኡ ደረጃ እንተዳ ዘይበፂሕና ኩሉ ሻዕ እንታይ ንኸውን ሰማዕቲ ኢና ንኸውን ማለት እዩ ተመሃርትን ሰማዕቲ ኢና ንኸውን ማለት እዩ ሕጂ ኣብዚ ናይ ፈንደመንታል ናብታ ኣርስትና ክንመለስ ኢና ኣብዚ ፈንደመንታሊዝም ክንመፅእ ከለና ከዓ ነፍሱ ሓደ ኦርቶዶክሲ ስርዓታዊ ሰብ ኦኬ ወይ ከዓ ፈንደመንታል ዶግማዊ ሰብ ንምልላይ ነፍሶም ከመይ ገይሮም ዝርእይዋ ኦኬ እቲ ኦርቶዶክሲ ዝበሃል ሰብ ነታ እምነት የቐድም ኦኬ እምነት ትበሃል ኣላ ይብል ኦኬ ታ ዝኣምነላ ወይ ከዓ ዝኣምነሉ ኣምላኽ እንተደኣ ሃልይዎ ወይ ከዓ ፕሪንስፕል እንተደኣ ኮይኑ ንዕኡ ኣብ ቅድሚኡ ይገብር እሞ ንዕኡ ኣነ እሙን ሰብ እየ ኢሉ እዩ ዘቐምጦ ኦርቶዶክሲ ይበሃል ኦኬ እቲኦም ፈንደሜንታል ዝበሃሉ ከዓ ናይቲ እምነት መግለፂኡ ሲ ኣነ እየ ኢሉ ዝኣምን እንተደኣ ኮይኑ ኦኬ ንኣብነት እቲ ሃይማኖት እስላም ክኸውን ይኽእል እዩ እቲ ሃይማኖት ክርስትና ኦርቶዶክስ ተዋህዶ ክኸውን ይኽእል እዩ ካቶሊክ ክኸውን ይኽእል እዩ ፕሮቴስታንት ክኸውን ይኽእል እዩ ዝተፈላለዩ ካልኦት ሃይማኖታት እውን ክኸውን ይኽእል እዩ ንዓይ ሪኢኻ ማለት ነቲ ሃይማኖት ሪኢኻ ኢኻ ኢሎም ዝኣምኑ እንተደኣ ኮይኖም በቃ ከምቲ ዘይጎደሎም ጉድለት ዘይብሎም ምክንያቱም ንሳቶም ቁኑዕን ዘይቁኑዕን ኩሉ ነቲ ሕግታት እንዳፅንሕዎ እንዳፈለጥዎ ስለ ዝኸዱ ዘለው ሲ ናቱ ነፀብራቕ ሂወትካ ይነብሩ ስለ ዘለው ሲ ንዓይ ሪኢኻ ማለት ነቲ ሃይማኖት ሪኢኻ ኣለኻ ማለት እዩ ኢልካ ምሕሳብ ፈንደመንታሊስት ኢኻ ማለት እዩ እቲ ኦርቶዶክሲ ግን ነቲ ስርዓት እንታሽሙ ዝብል ግን እምነተይ ሃይማኖተይ ከምዚኣ ትብል ዘይፈልጦኻ ምናልባት እስከ ክሓትት እዚኣ ኻ ምናልባት እንድዒ ካባይ ዝሕሹ ኣለዉ ወይ ከዓ ነቲ መምህረይ ነቲ ቀሸይ ነቲ ፓስተረይ ነቲ ዒማመይ ሓቲተ ክመፅእ ወይ ከዓ ምስኦም ከራኽበኩም ኣነ ከዓ እንድዒ ብዙሕ ኣየፅናዕ ክዋን መስለኒ ግን ንዓኣ ግን ኣነ ክቕይር ሃይማኖተይ ኣይደልን እየ ይኣምነላ እየ ታቕንዕትን መሊ ዘመረፅኩዋ ንሳ እያ ኢሉ ንዓኣ ፌይትፉል ዝኾነላ እሙን ሰብ ነቲ ሃይማኖት ዝኸውን ሰብ ከዓ እዚ ኦርቶዶክሲ ይበሃል ማለት እዩ ካብቶም ፈንደሜንታል ታሽሙ ዝብሎም ቶም ፈንደሜንታል ግን ንዓይ ረኣኹም ማለት ሃይማኖት ኣነ ባዕለይ ኣነ ባዕለይ ከ ይብሉ ማለት እዩ ኣነ እኒኽልኩም ይብሉ ማለት እዩ ቶም ፈንደሜንታሊስት በዚ ጌርና ነለልዮም ስለዚ እቲ ሃይማኖታዊ ምዃንሲ ዋ እንኮየ
ሃይማኖትና ንጸንዕ እንዲና ሃይማኖትና ንፈልጥ እንዲና ክትብሉ ከለኹም ሕጂ ምስ ነብስኩም ትዛተዩ ኦርቶዶክሲ ዲኹም ዋላ ፈንዳመንታሊስት ዶግማውያን ዲኹም ዋላ ስርዓታውያን እሙናት ነቲ ተኣምኑ ነቲ ዝኣመንኩምሉ ስርዓት መፅሓፍ እምነት ትምህርቲ ዲኹም ዋላ መግለፂ ናይቲ ትምህርቲ ኣነ እየ ራይት ፈሊጠዮ ኣለኹ ኣባይ ክግለፅ ይኽእል እዩ ኩሉ ነገር ይገብሩ ኣለኹ እሞ ዝብል እንተደኣ ኮይኑ ማለት እዩ ኦኬ በዚ መንነቶም ንገልፅ ሕጂ ናብታ መግለፂት ናይዚኦም ፈንዳሜንታሊስት ዝበሃሉ እዞም ሃይማኖታውያን ኦኬ እዚኦም ሪሊጅስ ፈንዳሜንታሊስት ዝበሃሉ ሰባት ነቲ ንሳቶም ንሕና ቅኑዕ ኢና ካብ ዝበልዎ እቲ ንሳቶም ዘይኣምንዎ ሰብ ኦርቶዶክሲ ይኹን እቲ ሰብ ኦኬ ኣተሓሳስቡ ካቶሊክ ክኸውን ይኽእል እዩ ሕጂ ናብተን ሃይማኖት ተኸይዱ ካቶሊክን ኦርቶዶክስን መግለፂ ናይ ኣተሓሳስባ ስለ ዝኾነ ኦኬ ሊበራል ሰብ ክኸውን ይኽእል እዩ ኤቲስት ክኸውን ይኽእል እዩ ዝተፈላለየ ሓሳባት ዘለዎም ሰባት ኣብዛ ምድርና ኣብ ናይ ዘተ ቦታ ኣብ ስራሕ ኣብ ትምህርቲ ኣብ ናብራናሲ ንረኸብ ኢና ስነ ሓሳብ ቴንኪዩ እወ ሕጂ እንታይ ዓይነት ሪሌሽንሽፕ ኣለዎም ምስ ሰባት ምስቲ ካብ ናቶም ሓሳብ ወፃኢ ምስ ዝኾነ ሰብ ማለት እዩ ብክልተ መገዲዮም ንነገራት ባውንድሪ ዝገብሩሉ ወይ ከዓ I don't know ቲያ መፍለይቶም ክንብሎ ዶ ኦኬ ተቀዳሜቲ ታሽሙ ሕጂ ንሕና ኦኬ ኢና ምስበሉ ማለት እቶም ፈንዳሜንታሊስት ኢና ምስበሉ ነቲ ኣይኮነን ዝተባሃለ ሰብሲ በቃ like shame ይገብሩ shame ይፍንፈን I think ምፍንፋን ከምዚ pathological shame እዚ ኣይትረስዕዋ ታቃል pathological shame ማለት ምስ ሕማም ዝተታሕተዩ እቲ pathology ማለት ምስ disease ምስ ሓደ ዝረኸሰ ነገር ኦኬ ዝረኸሰ ነገር ይባሃል ዝጠስጠሰ ነገር ኦኬ ዝሓመመ ነገር ማለት እዩ pathological shame ክበሃል ከሎ ፈውሲ ዘይትረኽበሉ ዝፈንፈንካዮ ነገር ማለት እዩ ከምኡ ዓይነት እዩ ዘለዎም እዚኦም ከ ኦኬ ፈንዳሜንታል ዶግማውያን ክኾኑ ከለው እቲ ንሳቶም ዝበልዎሲ ይብሉ ኦኬ ብኸመይ እዮም ዝገልፅዎ እስከ ክልተ ኣሎ ሕጂ ንሓደ ሰብ ኖ እዚኣ ተጋጊኻ ኣለኻ ዋላ ሕጂ ኣነ እንተደኣ ተማሂረ ኮይነ ለተይ ቀዳማይ ክፍሊ ኸይደ ሓደ ተደመሮ ሓደ ክልተ ምዃኑ ፈሊጥ ኣለኹ እዚ ፕሪንስፕል እዩ ሓቀይ ዶ ፕሪንስፕል እዩ ክንቀይሮ ኣይንኽእል ኢና ኣይ ንዓይ ዝተረዳእንሲ ሓደ ተደምሮ ሓደስ ማለት ሲ ገለ ንብሎ ነገር ኣይኮነን ሓደ ተደምሮ ሓደ ሲ ክልተ ምዃኑ እዚ ፕሪንስፕል እዩ ኦኬ ትምህርቲ ዘይከደ ሰብ ኣነ ቀዳማይ ክፍሊ ኸይደ ሓደ ተደምሮ ሓደ ኣረዲኦምኒ ተማሂርያት ፕሪንስፕል ተረዲኦምኒ ብቱፋሕ ድዮም ብኣራንሺ ድዮም ብባናና ድዮም ኣብ ብላክቦርድ እንዳፅሓፉ ድዮም ብኩሉ ዓይነት ገይሮም ኣረዲኦምኒ ምንም ዝተቀየር ነገር የብላን ንሓንቲ ነገር ምስ ካልኣይታ ምስ ደመርክያ ክልተ እየን ዝኾና ይብሉኒ ማለት እዩ ሕጂ ነዚኣ ፍልጠት ምስ ሃለወትኒ ሓደ ሰብ ነዚኣ ዘይፈልጥ ሰብ መፅዩ ሓደ ተደምሮ ሓደ ደኣ እንታይ ሓደ እዩ እንታይ ንሓደ ሲ ምስ ሓደ ተደሪብካያስ ከመይ ገይራ ክልተ ትኸውን ሓደ እያ እምበር ትኸውን እንታይ ኢሉኒ ማለት እዩ ኖ ኣብዚኣስ ጌጋ ኣለኻ ይብሎ ሕጂ ጌጋ ክብሎ ከለኹን ሼም ምግባርን ነንድኽልትዩ ነገር እዩ ኦኬ ስለዚ ብእንግሊሽ እንታይ ንብሎ መስለኩም ጊልት ምህላውን ሼም ምህላውን ክልተ ነገር ስለ ዝኾና ማለት እዩ ሕጂ ፍልሌን ፅቡቅ ጌራ ክምዕረፍኩም እየ ስለምንታይ እዚኦም ኣነ ቅሉዕ ኣለኹ ኢሎም ዝሓስቡ ሰባት ከመይ ገይሮም ሼም ክገብሩና ከም ዝመፁ ክሕፍሩና ክፍንፍኑና ክመፁ ከሎ ከመይ ጌርና ከም ንለልዮም እቲ ጠመቶኦም እንታይ ብጠመተ ንጀምር እቲ ፎከስ እንታይ እቲ ፎከስ ጊልት ክገብር ከለኹ ንኣብነት ኣብቲ ሃይማኖት እንተደኣ ሃልየ ሕግታት ኣሎ ኩሉ ሃይማኖት ሕግታት ኣለዎ ዶ እንተደኣ ንሓደ ኣይትግበርዎ ዝተባሃልና ነገር ኣብቲ ትሕቲ ሃይማኖት እንተደኣ ገይረዮ ነቲ ጌጋሲ ገይረዮ
انت دا إلى جيلت تسمعني له مالتيو بدل فتسي ملخو يبل أوكي بدل فتسي ملخو أبتي شيم خون كلوجن أنا بدلنيا إيه مالت شيميو لنفسي سي بقوي أنا سحسرتي أنا سفنفنتي نزناجر أتكبريو تبهالكو سي جيريو إلس نفسي فنفنا نساتهم بزعبازي تسمعون كمان كفنفنوني إيو اتيوم أرثوذكسي زخونو عالتحساس بازلو مالتي بسرعات زخدو أوكي إزيوم كنت هيبلو نسخي جيجا غير كمبر اتي جيجا نسخي ايكون كنزبل التحساس بالو أوكي نسخي إخني تجيجا غير كيو أوكي زي بتعمي أقداسي التحساس بايو تصني لنا متان كنستهبلو وشتقون كان دامر مركو تي فوكسين اوبجكت نالو مش أمتلو تتأماتي خالو تي تأمتن تايو أنا بديله تبدل علو بدالي خالو أبتن دا فندامنتال كنكيد كلنا أبتن دا دوغما كنكيد كلنا جن أنا بدلنيا تبدلن أنا نسي كم زي خوينا مالتي وق فليخا خطرو يدخلني خا حتى كوين كالخا مالتي حتيات نوري تنوري بعد خيخا مالتي تجبري زي كونكا تنور بعد خيخا تشم تدا تواهبوه نعمنت كم زي مقبار نوري تخينو let's say حدا ود تبعتاي مس بزوحات دق انستيو بدقاس نوريو ابتي هايمانوت نتن كلت هايمانوت ميجر هايمانوت ناي هاجرنا خبكو بزوح هايمانوت اب إريترا لو باي زوي إريترا امنت كريستنان امنتي مسلمنان طراي ايكونو زلوا كن كم اكزامبل نزين كلتين كم صاني اوكي ابزن كلتين انت دا مس بارتنر كازي كونه مس كاد سب كتدقس كلخا مزماو يبحال زميخا يبحال اوكي حجي حدا ود تبعتاي مس غوان نستيتي كابناتو بارتنرشيب وصاي كيدون تدا دقيسو زميو كبحال كلو ابتندا اورثودوكسي اتحساسبا زلو ابتندا سرعات انت يبحال مالتيو بديلكا زيادا جيغانديا يبحال مالتيو زيا جيغا يا بدل يا زيا نسوسي بدل فتيمو نتي كجبر زي بلو بدل الله اوكي اتزبدل سبكا الله فاليوم نخلتيو سيري اوه يفلاليو ما فلايو الله ابتندا فندمنتاليست كمتصخلو انت يبحال زماوي مزماو حاتياتيو زماوي تباهيلو نسو يفنفن بقى خمسي شمي وهاو امنزرايو زماويو داتسيت كمسي غيركايو مالت بقى كابز الرحا ابتي كتقبرو زي بالكابوتا ويعل كالخا داتسيت زماوي خا مالتو نسخ تباهل مالتو ابزقن ابت اورثودوكسي اتحساس بخون كارلوغن او جيجا غيركا جيجا زباهل نقرالو ابت جيجا خا ويعلكا حراي اتي تأمتا جيزي خا اللو تأمتا جيزي خانتاي نتي حجيك حدا كل هذا أبزا مزوهم تاكمي مزواو مزماو تيا جبري خنبلينا مش تيا تحقي تمزماويا تي تأمتا أنا تي زموتن أوكي تيوم تتأمتي دما تي جباراي نتي تجبارن تي نتي حقي زفرسه مفراسكا زبهالو نجر مالتيو اوكي اتي جيزي خا حجي ابندا اورثودوكسي اتحساس بازلوم سبات ويك ابزي سرعات هايمانوت زلوم سبات ازي زموت مستفصمه اوي ما عستخوم يركا تمالي بقدم تمالي مسكونه حلوفيو اوكي حلوفيو لو من هي اللي خاب قدمي تطاويلكا يبلو خاي ابزندا فاندامنتالست كون كلوغن تمالي يخون قدم عامت يخون قدم 10 عامت يخون حنسا بتاع دوب انت لا تسجيرا تحقي انت لا تتعيسا تسجيرا تحالفنايا ناي جيزي قدبسي مرأي جيزيسي كم تأمتا ايكونن زمتز جيزيسي كبور نجر كم زخونة نساب عدل كتبو كهال اي عدل ويكا
حدش نجوه حدش سب مش حدش معلتي تمتص خلا لو حدش معلتي ونيلو معلتي ذاته تمتص له عدلا قال زبها نجر لام دا فندامنتاليزم ما عسكركا تمالي جركا بقى ودينا مسها ودينا قدما 10 عامت نيرو ولا أريكا هيوت مهيروكا عبيخا بزح نجر حليفكا عمروخا عبيو بتمرت وسيخكا بفلتات وسيخكا experience جيركا no you're still that same person بقى تحقسي سابيركا يالخ مالتي بقى زماوي خان الصغا زموت جيركا لها أمنزرا زل شي مم هو بخلو تودي على مامرت دا فندامنتالست مودعتا زيدول صبو example كوننا أني حفتنا أدينا خبلا بأدمي كوانا سلتعبية صبغة زودي رأيا أما عدنا تقنت هو تحالي فرو حكينا وأملخ كده نسا حجي اتي فيلم تسرحو زنبرات كلملتات رديت ناي فيلم أب هاجرنا كم زان نبشكلت تاريوم نماكينا عربية خيطان زبالوا مالتي رديت ناي فيلم خابت زبنتي رديت محبرة سبنا أين برون حدش نجار سينما مرأي موفي تاريخ the concept of videography ولا تاريخ fiction قد ملتاتي نت محبرة سب حدش لما تأتي تاريخ نصاتهم مسفلتو مصحف قدساوي تاريخ ويون ناتهم وكأنه قلعت كمهرو وكأنه نحديهم كابتي تجباراتهم كمهارو تونت آيات الزاربو هبين تقلن قال ملتاتي لهم الزاربو ويكا أبسبات استفدت أمن ساتو من نحديهم نتمرت كونو ميلهم تمرتاوي زخون نجرنا أنا بحق إن التمركزوسي تمرت زهابو وكان بزعبع عشنت كمهرهم بزعبعتهم كل كمهرهم ميلهم زدالو تاريخات كابو وصاي دما مصحف قدساوي ويون كاب قرآن استمهرو كاب قدسات مصحفتهم استمهرو زانتاتات ازي نوم زانتاتات فيكشيس دبهال ነገር አምጪኻ ንሰባት ብዝተፈላለየ መገዲ አምጪኻ ትሰርሖ ምናምን ነገር ሓድሽ ነይሩ በቲ ዘመነቲ ኦኬ ሶ ዘውዲት ትሰርሖ ዝነበረት ሙቪታት ተቀባልነት አይረኸበን ሓንሳብ ከም ዘማዊት አመንዝራ قل عينت شو مستوهبت አይተመለሰትን ማለት ነው እዚ ፈንዳሜንታል አተሐሳስ ባይባል እዚ ኦኬ ናቶም ርኢቶ ዘመን ምስተቀየረ ናይ ሰባት አረአያ ቴክኖሎጂ እንዳመጣ መስከደ ሙቪታት ክርአ መስጀመረ ርድኢት ናይ ቪዲዮግራፊ ቴክኖሎጂ and you know fiction stories ገለመለታት ታሪክ ጽሑፍ ዛንታታት you know ልቦለድ እንዳ ማዕበለ ክመጽእ ከሎ ሰብ እንዳተረድኦ ክመጽእ ከሎ ንስኻ እንዳተለወጥካ መጽኢኻ ዘበን እንዳተለወጠ መጽኡ ኣብዚኡ ክተፍቅዱን ትኽእል ኢኻ ደቅኻ ምናልባት ይገብርዎ ኾን እዮም ሙቪ እንዳኸዱ ይርዩ ገለ ኾን እዮም ወይ እውን ንስኻ በገዛኻ ቲቪ ዓዲካ ዲቪዲ ፕሌየር ቪኤችኤስ ገለ ኩሉ ዓዲካ በቲ ዘመን እየ ዝብለኩም ኦኬ ጌርካሲ ሙቪታት ወረየ ከማን ኣብ ገዛኻ ትርኢ ጀሚርካ ኣለኻ ግን ቅድሚ 10 ዓመት ኣመንዝራ ዝበልካ ሰበይቲ ግን ኣይትቀይራን ኢኻ ማለት እዚ ፈንዳሜንታሊስት ኣተሓሳስባ ናይ ምርዳእ እንታሽሞምሲ ዘበን ዘይቀይሩ ግዜ ዘይቀይሩ ማለት እዩ ኦኬ እዚ ፈንዳሜንታሊስት ምዃኖም በዚና ንጥምቶ ኦርቶዶክሲ ኣተሓሳስባ ዘለዎም ብስርዓተ ሃይማኖት ዝኸዱ ዝበልናዮም ኣተሓሳስባ ዘለዎም ግን ኣብ ምግንዛብ ይመፁ ማለት እዩ ኣሃ እዚ ባይ ተረዳእና ነይሩ እዚ ባ ከምዚ ክኸውን ከሎ ኣይ እዚ ሲትረፈና መዚኖም ይርኡ እሞ ኦ ቲቪ ከምዚ ማለት እዩ ሙቪ ከምዚ ማለት እዩ ዝምረፅን ዘይምረፅን ኣለዎ ድዩ ኣሃ እሞ መሪፅና እንተረኣና ፀገም የብሉን ኢሎም መሪፆም ክሪኡ ይጅምሩ እንዳ ፈንዳሜንታሊስት ግን ሙቪ ናይ ሸይጣን እዩ ኢሎ ሓንሳብ ተዓፅዮም ማለት እዩ ኣይሪእዋንም ቴሌቪዥን ኣብ ገዝኦም ኣይገዝኡን እዮም ወይ እውን እንዳ ሲነማ ኣይከዱን እዮም ወይ እውን ልቢ ወለድ ዝኾነ ነገር ኣየንብቡን እዮም ወይ ከምዚ ሓጠው ቀጠው ኢሎም ይፅውዕዎ ከምዚ ነገር ንደቆም ካብ ከምኡ ንኸይርኡ መገድታት ይዕፆ ገለመልታት በቃ እዚኦም ፈንዳሜንታሊስት እዮም ማለት እዩ ኦኬ ብከምዚ ወዲ ከምዚ ጌርና ነለሊኦም ነዞም ፈንዳሜንታሊስት ስለዚ ኣብቲ ጠመተ ተጠማቲን ጠመተ ጊዜን ካይልና ኣለና ናይ ክልቲኦም ከመይ ጌርና ንፈልዩ እቲ ራብዓይ ድማ ሶሻል ኢሞሽንስ ኣብቲ ናይ ሶሻል ኢሞሽን እንታይ ማለት እዩ ኣብቲ ግብረ መልሲ ናይ ከባቢኻ ኦኬ ግብረ መልሲ ናይ ከባቢኻ እንታይ ይኸውን እቲኦም ኦርቶዶክሲ ኣተሓሳስባ ዘለዎም ወይ ከዓ ሃይማኖታዊ ስርዓት ዝኸዱ ሰባት ፕራይቬት እዮም ዝገብርዎ ኣብታ ምዝማው ክመፀኩም እየ እንተዳ ሓደ ሰብ ዘምዩ ኣብ መንጎኡን ኣብ መንጎቱ ሕጊ ዝነገሩ ኣምላኽ ድዩ ነቢይ ድዩ whatever ሃይማኖት ንሱ ዝኽተሉ ኣብ መንጎይን
ኣሞንጎ ሃይማኖት እዩ ኣሞንጎ እምነተይን እዩ ኢሉ ይሓስብ ወይ ድማ ካልኣይ ኣካል ከእትወሉ እንተዳ ኮይኑ ከዓ ብሕቡእ ናብቲ ዝምህሮ ሰብኣይ ናብቲ ቀሺ ክኸውን ይኽእል እዩ ናብቲ ኢማም ክኸውን ይኽእል ናብቲ መምህር ክኸውን ይኽእል እዩ ውሑድ ሰብ ወይ ከዓ ውሑዳት ሰባት ይሕወሱ ይኾኑ እዮም ኦኬ ኣብዚኦም እንተጌራ ትፍታሕ ንሰብ ኣይንገረን ምሽጥር እዩ ሓደ ሰብ ኣብ ጌጋ እንተዳዊዒሉ ብምሽጥር እዩ ዝዕቆብ ምሕረት ከመይ ገይሩ ይግበረሉ ከዓ ክንዲዚ ግበር ክንዲዚ ስገድ ወይ ክንዲዚ ከምዚ ግዛእ ወይ ከምዚ ግበር ከምዚ ተሓፀብ ከምዚ ብላዕ ከምዚ ኣይትብላዕ ናቶም በቲ ሃይማኖቶም ስርዓት ገይሮም ኣብዚኣ ተዓባቢሳ ይኸዱ ንቕድሚት ማለት እዩ እዚኦም ኦርቶዶክሲ ኣተሓሳስባ ዘለዎ ማለት እዩ ኦኬ እቲኦም እንዳ ፈንዳሜንታል ክኾኑ ከለዉ ግን እንታይኦም ዝገብሩ ዝናይ ሶሻል ኣውትካሞም እንታይ እዩ እንታይ ገብሩላ ኣለና pathological shaming immediately public ኦኬ እንተዳ ኣና ኣብነት ኣነ ከምዚ ኮንዘርቬቲቭ ክኽደን ይግባኣኒ ኩሉ ሻዕ ሓንቲ መዓልቲ በቃ ምስ መሓዙተይ ደልየ ማንባን ባባን ከይረኣዩኒ እቶም ናትና ናይ ሃይማኖተይ ሰባት ከዓ ዘይርኡኒ ቦታ እንተደኣ ክኸይድ ኮይነ እሞ ካብተን መሓዙተይ ተለቂሐ ቲንክ ታንክ ገለ ቶፕ ገለ ምታ ጂንስ ገለ ተኸዲነ ሓንቲ መዓልቲ እንተተራእየ ከምታ ተኸደንኩዋ ማለት እዩ ከምታ ተኸደንኩዋ ናብቲ ንዕናይ ተባሂለ ዝወስዱኒ ቦታ ናብቲ ንሳቶም ዝእከቡሉ እዩ ኦኬ ናብቲ ንሳቶም ኩሎም ክሪኡኒ ቆልዑት ክሪኡኒ በኣይ ክመሃሩ ኣንስቲ ክሪኣኒ ወይ ክብላ እቶም ኣወዳት መንእስያት ክፍንፍኑኒ ከይምርዓውኒ መሓዙተይ ከይኮኑ እቶም ዓበይቲ ብምሉኦም ተኣኪቦም ረኣይዎ ኣብ ዝበሃለሉ ቦታ እዮም ዘምፁኒ እንዳ ፈንዳሜንታሊስት ኣብዚ ኦንላይን ዝግበሩ ነገር ንሳቶም እንተዘይ ኣሚነሉ እዚ ነገር ኣይንደልዮ ነተኢሎም ስእልካ ጠቂዖም ከምዚ ጌራትኒ ከምዚ ጌራ ከምዚ በዚ ውዒላ በዚ ጌራ ሸም ይገብሩካ ማለት እዩ ነቲ እዚ ኮ ጌጋ እዩ ዝበልዎ ነገር ምስ ግዜ ኣይተሓዝዎን እዮም እቲ ጌጋ ዝበልዎ ምስቲ ሰብ ከምታይ እንታይ ገብርዎ ኢልና ይሓብር ከምዚ ከማይን ፀባን ይሓብር ጌጋን ሰብን ፈልዮም ኣይርእይዎን እዮም ሰብ ኣብ ጌጋ ውዒሉ ኣይብልን እዩ ፈንዳሜንታሊስት ከምዚ ገይሩ እዩ ዝርኢ ቅልጢፎም ከዓ ናብ ሼሚንግ ይመፁ ማለት እዩ ናብ ክትሓፍር ምሕፋር ይበሃል መስለኒ ሼሚንግ ከምኡ ኢልና ኣለና ኦኬ ክንቀፅል እቲ ሳይኮሎጂካል ኣውትካም ዝበሃል ከንታይ ኣብዚ ሳይኮሎጂካል ኣውትካም ናይ ስነ ኣእምሮ ክትዋረድ እወ ቴንክ ዩ ናይ ስነ ኣእምሮ ውፅኢት ኦኬ ኣብቲ ሰብ ኣብቶም ሰባትን ኣብቲ ሰብን ኣብ ናይ ኦርቶዶክሲ ኣተሓሳስባ ዘለዎም ሃይማኖት ዝኽተሉ ሰባት ምሽ ንሳቶም ግዜ ይሓስቡ ሕሉፍ እዩ ኢሎም ይሓስቡ ፕራይቬት እዮም ዝወስድዎ ንሳቶም ሽዑ እንታይ ይገብሩ ሞቲቬት ይገብሩካ በቃ ዝንዝን በደል እንድዩ ካልእ መዓልቲ ኣይትድገም ከምኡ ኣይግበርን እዩ ምሽ ከምኡ ተመዓራሪና ኣለና በቃ እዚ ዝግበር ነገር ተዳሃልዩ ጸሎት ድፅለ ድዩ ትሕፀቦ ማይ ጨሎት ኣሎ ድዩ ድስገድ ነገር ኣሎ ድዩ ትዕድጎ ነገር ኣሎ ድዩ ዋሬቨር ሃይማኖቶም ዝእዝዞ እዚ ንዝን ግበር ተባሂልካ እሱ ሕሉፍ እዩ ድሕራይ ትድገሞ ምስ ተባሃልካ ብፕራይቬት ኮይና ሕጂ ሓድሽ ኮይንካ ሞራል ወሲኽካ ንደገ ክትወፅእ እዮም ዝገብሩካ ይተባዕቡካ ኣጆኻ ኢሎም ደጊቪዮ ሃግ ገለ መልታ ምሻለካ በቃ ሕጂ ተመሊስካ ኢኻ ገዲፍካዮ እንዲኻ ንሱ ረስዓዮ ንቕድሚት ንቕድ ትበሃል ማለት እዩ እንዳ ፈንዳሜንታሊስት ግን ሃይዲንግ ዝበሃል ነገር የለን ምሕባእ ዝበሃል ነገር የለን ኩሉ ሻዕ ብዛዕባኡ ድዛረቡ እቲ ናትካ ሞራል ሲ ክወድቕ ኣለዎ ይዘክሩኻ መሊሶም መላሊሶም ይዘክሩኻ በቲ ሽም ክትፅዋዕ ትግበር እቲ ወዲ ዝበልናዮ ሕጂ ካብትያ ሰበይቱ ወፂኡ ናብ ካልእ ጓል በፂሑ መፂኡ እሞ ብዛዕባኡ ተፈሊጡሎ እሞ ዘሚዩ ኢልና ኣለና ኣመንዝራ ምስ በልዎ ክስቶ ምስ ተባሃለ እቲ ኣመንዝራ እንድዩ ሽሙ ከማ ትርሳዕ እቲ ኣመንዝራ እንድዩ በቃ ብሽሙ ምፅዋዕ ትተርፍ ማለት እዩ ኦኬ እቲ ሳይኮሎጂካል ኣውትካም ናብ ሕውየት ዘይኮነ ዘምፅእ መሊስካ ኣብ ምድቋስ መሊስካ ብኡ ጌርካ ፀለመ ምግባር ኣብ ፀለመ ጠመተ በቃ ንሳቶም ስለምንታይ ቁኑዓትን ጥዑያትን ብእኩባቶም ስለ ዝኾኑ እንታይ ከዓ ኢልና ኣለና ሚሊታንት ከዓ ብድሕሪኦም ስለ ዘለዉ
እቲ ቅድሚት ዘሎ ክእለት ዋላ እንተዘይብሉ ነቲ ክግበር ነቲ ሼሚንግ ገለ ዋላ እንተዘይከኣለሉ ዋላ ነቲ ጉዳይ ከይፈለጥኩ ከለኹ ኣብዚኣ ሼም ክንገብር ፀኒሕና ይህ እንታይ ደኣ ኮንኩ ዋ ኣብዚ እንዲሁ ሪኢ ከለካ ክዝሙ ረኪብና ወልካይ ኢልካ በቃ ሽዑ ንፈልጦ ነቲ ሰብኣይ ኣይፈልጦነ እታ ምዝማው ትበሃል በቃ ጌጋ ስለዝኾነት በሎ ጨርቂ ድኸውን ኣነ ሕጂ ተዛረባይ ዓው ኢልካ ተዛረባይ ተኮይነ ከዓ ይውስኸሉ ሓዊ ይውስኸላ ማለት እዩ ነዚኣ እዚኦም እንዳ ፈንዳሜንታሊስት ይበሃሉ ቴዎሎጂካል ኮሬሌሽኑ ከ እንታይ እዩ ቴዎሎጂካል መንፈሳዊነቱ ኸ ኦኬ መንፈሳዊ እዚስ ኩሉ ብስጋ ዝገብርዎ ገለ እዩ እቲ ሃይማኖት ኩሉ ሻዕ መንፈሳዊነት ስለ ዝኾነ እያ ዝኾነ ሃይማኖት ምክንያቱም እቲ ዝኣምንዎ ሲ ዝረአ ኣምላኽ ገለ ስለ ዘይኮነ ኦኬ እቲ ኦኬ እቲ ሳይኮሎጂካል ኮሬሌሽን ናይ ቴዎሎጂካል ወይ ከዓ መንፈሳዊ ኣመትኡ እንታይ ይመስልና ከዓ እቲ ዝተገብረ በደል እቶም ኦርቶዶክሲ ወይ ከዓ ስርዓተ ሃይማኖት ዝኽተሉ ሰባት እንታይ ይብሉ ንሳቶም እቲ በደልሲ ንኣምላኽ ኢኻ በድልካዮ ነቲ ዝኣምንዎ ማለት እዩ ኦኬ ነቲ ዝኣምንዎ ወይ ትሕጊ ድዩ ሃይማኖቶም ብሕጊ ድዩ ዝኸይድ ወላ ሃይማኖቶም ኣምላኽ ኣለዎ ንዕኡ ኢኻ በድልካ against the rituals ወይ ከዓ against እቲ ሕግታት ወይ ከዓ against እቲ routines or whatever ካብቲ ልሙድ ዝኾነ ካብቲ ንሳቶም ዝኸድዎ ካብቲ ዝተኣዘዝዎ ወፃኢ ንዕኡ ኢኻ በድልካ ዝብል ኣተሓሳስባ እዩ ዘለዎ ኦኬ እንዳ ፈንዳሜንታሊስት ክንመፅእ ከለና ግን ምስ ቁኑዕን ዘይቁኑዕን ኢሎም ስለ ዝኣምኑ በቃ ንስኻ ሓንሳብ ነቲ ነገር ምስ ገበርካዮ ተፀይቅካ ኢኻ ትጥመት ከም ተፀይቅካ ኣለኻ ክትፀረይ ትኽእልን ኢኻ በቃ ፅዩቕ ኢኻ ንስኻ መድሃኒት የብልካን ፓቶሎጂካል ኮይንካ ኣለኻ ሕጂ ማለት እዩ በቃ ፉንፉን ኢኻ መምለሲ የብሉ ሽምካውን ተቐይሩልካ ኣሎ ኣብቲ መንፈሳዊነት ከማንሲ ከም ውድቀት እዮም ዝርእይዎ ንሳቶም ማለት እዩ ከምዚ እዚኣሲ በደል እንዳ ነራ ንመለሰላ ገላ ኣይኮነን ሸም ግበሮ ኣውፃዮ ፀዋዓዮ ኣው ድሞ ፒሪየድ እቲ ቴዎሎጂካል ተሓሰሶም ከማንሲ ነቲ ሕጊ ዝሃበና ንዑኢኻ በዲልካዮ ገለ ከማን ኣይኮነን ምክንያቱም ንነፍሶም ሲ እቲ ሃይማኖት ኣነ ሪፕሬዘንት ገብሮ ኢሎም ዝብል ኣተሓሳስባ ስለ ዘለዎም በቃ ፅሑፍና ሃይማኖትና ያታና ባህልና ኣቦታትና ስርዓትና ገለ ዝብል ኣተሓሳስባ ስለ ዘለዎም ማለት እዩ ኦኬ ኣነ መወዳእታ ክፋል ይሁን ዋው ነፊዕና almost there شكل حنت حسب طلع زلات من نزي اخر بالمخ نودا بساعتنا نودا لنا اوكي اتي شيمز قبرو نجارات حيلي زتقملو እንዳዚኦም ማለት እዩ ሃይማኖታውያን ፈንዳሜንታሊስት ዶግማውያን ፍጹም ቁጥጥር ዝገብሩሉ ነገራት ሊስት አለው ሞላያን ክነግራኩም ካብኡ ክንውድእና ሓይሊ ዝጥቀሙሉ ግበራት ትግበር ኢሎም ቀልጢፎም ዝጥምትሉ ሞ ንሰብ ቀልጢፎም ሸም ንክገብርዎ ከዋርድዎ ክፅውዕዎ ኮልኣውት ክገብርዎ ክፅንፅልዎ ከሰጉዎ ገለመልታት ቀልጢፎም መመዘን እዮም ዝኾኑ ናትና ፓወሮም ዝወስዱሉ ጀጅ ዝገብሩሉ ዝፈርዱሉ ቦታ ነዚን ጠመተን ቀዳማይ መግቢ ኦኬ ብላዕ ኣይትብላዕ ዝተባሃልካዮ ነገር ኩሉ ሻዓሉ ኣብዞም እንዳ ፈንዳሜንታሊስት ካብኣ ዋላ ተጋጊኻ ንኣብነት ለሚን ዘይስተን ተዝኸውን ነይሩ ኦኬ ኣብ ገለ ውራይ ኬድና ለሚንሲ ተመሳሲላ ምስ ኣራንሺ ዝመፀት መሲሉንስ ጠርጢረን ውሽጣይ ኮነ ነግራትን ጠርጢረ ኣለኹ ግን ኣራንሺ ዳሕረካ ደይፈልጡን እዮም ለሚን ከም ዘይሰቲ ይፈልጡን እንዲዮም ለሚን ኣይሂቡን እዮም ኢለ ኣምፃ ቢለ ግን እስከ ክጥዕና እንደቕሮ ከብላ ኣብቲ ጠጠው ኢሉ ወዲያ ሳንኬል ርየን ኣሎ ክትሰቲ ርእየ ትጨርም እንዲያ ንሳዳ ሰታይት ለሚንያ ኣኺሉኒ ተወዲያ ወይ ኣብቲ እንዳወራይ ኬዳስ ዘይፈልጥዋ ፀኒሖምሲ ለምን እንደም ቀሪቦም መላ ኣቲ ክብላ ደሌ ክነግራ ደሌ ካስ ይጥምታ ነይረ ክትሰተዲያ ኣይትሰተኒ ለኻ ኣጥምታ ነይረስ ከምታ ዝሓሰብኳ ካሰትያታ ይብል ፈንዳሜንታሊስት ማለት እዩ ጨሪማ ጨራሚት ይኸውን ሽመይ ምስ ከድኩ ወዲያው ደው ኢሉ ቴሌፎን ገይሩ
نابتي حلفتي ديو نابتهم حلفتنا ديو نابتهم كبابينا ديو نسدراي ديو خنقرا لي نسب اي ديو خنقرا لي قال طولطوف مدقتسي وچو كتساتي رينا زي عدا انت شميشو انت يخون ستايت period እንዳፈንዳ መታለትኩም እዩ ምሕረት ዝበሃል ነገር ይብሉ ነቲ ግብሪ ካብቲ ሰብ ፈልዮም ኣይርእይዎን ሽምካ ኣዋሃበኒ ይፅንፀልካ ሰታይ ተባሂላ ነው ሽዑ ይሓፍር ካል መዓልቲ ካብ ገዛ ይወፅኔ ብሰንኮም ዋላ ከረድኦም ተ ኣይኮነን እኮ ከምዚ ኢላ ሪኤክ እንዴ በቃ ሪኤክ እንዴ ክትክሕድኻ ትደሊ ሓሳዊት ክሓዲት ኣብ ዓይነይ እሞ ዓይነይ ጎልጉል ክውፅኒ ይብላኒ ማለት በቃ ዓይን እሞ ይኮነን ዶ ከረዳእካ እንዶ ዋላ ተበጃኻ ትበልኮ ዋላ no there is no way በቃ ካብዚያስ መውፅእ የብላ ስለዚ እቲ ሰብ እንታይ ዓይነት ህይወት ይዝነብር ማለት እዩ ብፍርሒ ካብ ከይሪኡኒ ከይገብር ትትረፈኒ ድሓን ካብ ኣነ ኣብ ሞንጎይን እቲ spiritual life ምስቲ ኣምላኸይ ድዩ ነቢይ ድዩ ቅዱስ ጽሑፍ ድዩ ሕጊ ድዩ ኣነ ገምጊመሲ ክጥዕማ እሞ ፈቲነ ትትረፈኒ ምክንያቱም ሕገይ ኣይኮነትን ስርዓተይ ኣይኮነትን ኣይትግባኣንን እያ ኢለኽ መልሳ ማዕታንሲ ናተይ ውሳነ ክኸውን ዘለዎ እዚ ናይ ኦርቶዶክሲ ኣተሓሳስባ ወሲነ ስለ ዝኣምነሉ ምሳተኽዎ እኮ ተቐሪብለይ ኣሎ ምሽ ግን እምነተይ ኣይፍቅደለይን ኢለ ኦይ እዚኣስ ተሓኒቐኒ የለ ጥዕመያስ ኣይፀናሓትንን ኣራንሺ ነበረት ለሚን ኮይና ፀኒሓትን ስለዚ ትትረፈኒ እንተደ ኣነ ኦርቶዶክሲ ኣተሓሳስባ ኣለኒ ማለት እዩ ኣብ እንዳ ፈንደመንታል ግን ዋላ ኣነ ከምኡ ክገብር ተፈተንኩሲ ብገለ ካሜራ ተለዓለትኒ ገለ ሰብ ተራእየኒ ትትረፈኒ ኢደ ከይጣዕምክዋ ይውዕል ትሰብሲ ናፅነት ከማን የብሉን ማለት እዩ ኦኬ ካልኣይ ድረስ ኣከዳድና ማለት እዩ ብኣከዳድና ከዓ ብጣዕሚ በቃ ብጣዕሚ ዋላ ኣነ ሕጂ ናቶም ደ ኣይኮንኩን ጓል ሃይማኖቶም ደ ጓል ብሄሮም ደ ጓል ወላ ሓንቲ ብዘይገድስ ንኣብነት ሕጂ ከምዚ ቅልዕ ዝበለ ነገር መፅእ እንተዝኸውን ገና እቱ ክብል ከሎ እቱ ወዲ ወይ እውን እቱ ክትብል ከላ ታጓል ማዕረይ ካምቻኽን ማዕራርያ ትብል ትፅሓፍ ኣብ ታሕቲ immediately correction ዝበሃል ነገር ኣሎ ኮሬክት ግበር እዮም ንሕና ዝረኣናዮ ኻ ንስኽኻ ኣብኡ ክትውዕልለኪ ማለት እዩ ኦኬ ምናልባት ኣነ ጓል ሃይማኖትኩም ከይከውን ንኽእለ ምናልባት ደለዮ ክኸውን ንኽእለ you know ወይ ከዓ ረሲዐዮ ክኸውን ንኽእለ whatever reasons እቱ ክብሉ ከለውን እቲ ክዳን ስካን ይግበር ማለት እዩ ወይ ከዓ ሂጃብ ገለ ትገብር ሂጃብ ኣይገበርኩን ኣነ ስመይ ንኣብነት ሽመይ መን ኢለ ክፅሕፈ ከዲጃ ትብል ዛ እታ ሽመይ ግን እንግሊሽ ይዛረብ ዘለኹ ርኢ ምስ በሉስ ወይ እዚኣስ ጓል ሃገርና ምናልባት ብሃገር ካንዱ ዝጅምር ምክንያቱም እስላም ገፊሕ ሃይማኖት ብዙሕ ሃገራት ዝሽፍን ስለ ዝኾነ ምናልባት መፅእ ምስ በሉሲ ኦኬ እዚኣስ ኤርትራዊት እያ ሽማ ከዲጃ ብላሎ ዋይ ትብል ማለት እዩ ማዕረይ ሂጃብ ዳ ዘይገበርኪ question mark ጨጉርኺ ዳ ዘይሸፈንክዮ question mark ጨጉርኺ ሸፍንዮ 4 ነጥቢ ኣነ ሽመይ ከዲጃ ክኸውን ንኽእል ኣቦይ ደስ ለዝበሎ ዲት ሽማ ውፅኡለይ ናይ ብሓቂ እስላም ደ ይኽተሎ ዲት ሃይማኖት ገዲፈዮ ደ ሲሪየስ ዲ ተረዲኡ ንብሎ ብዛዕባ ሂጃብ ኣይተረዳን ፈንደመንታሊስት መፅእ ኢሎ ግበር ኣይትግበር ትኸውን ማለት እዩ ኦኬ ናብ ጎና ምግባር ዘይምግባር ክዳንኪ ሓፂራ ነዊሓ ኣፍ ልብኺ ተራእዩ ኣይተራእየን ፈንደመንታሊስት ሽም ይህበካ ቀልጢፉ ሸም ከዓ ይገብሩኻ ይሕፍሩኻ ሽም ይወሃበካ እንታይ እዚኣ ዘማዊት ገለ እንታይ ኣመንዝራ እንታይ ትመስል እዚኣ እንታይ ትመስል ገለ ሽም ይወሃበካ immediately ብትምህርቲ ብፍቅሪ ገለ ከማን ኦርቶዶክሲ ኣተሓሳስባ ዘለዎ እቲ ሰብን ነቲ ነውሪ ዝበልዎን ፈልዮም ስለ ዝርዩ ከረድኡኻ እሞ ናብኡ ክትመፅእ እዩ መገዶም ዝኸዱ ማለት እዩ ኣብ ዝኾነ ሃይማኖት ኦርቶዶክሲ ኣተሓሳስባ ዘለዎም ኢስላም ክኸውን ንኽእል እዩ ክርስቲያን ክኸውን ንኽእል እዩ ዝኾነ ዓይነት ኦርቶዶክሲ ኣተሓሳስባ ዘለዎ ሰብ they negotiate they try to teach you ክምህሩኻ ከረድኡኻ ካብኡ እንተተቐቢልካዮ እዚኣስ ኣሚነላለኹ ምስ በልኩም ትገብርዋ ትወስድዋ ማለት እዩ ኦኬ ሳልሳይ ዝርርብ ስፒች ኦኬ
أمدا فندمنتاليست قوال كتزارب يبلان انت دايلون قوال كتزارب يبلان توديو حتى يبلو قوال كتمهر يبلان تتباهيلو قوال كتمهر يبلان ويون أب كمزن ترى كتزارب زلكا أب كمزن كونتا ترى دمسخا تسمع لك بزعبا زن كتزارب لك بزعبا زن كتزارب يبلكان أزراربخا تتأكم كان قالات قال تتباهيلو شو توسن مالتيو اوكي توم فندمنتاليست زخونو حنت قال ويكا سنتنس عرفت نجر كتسرح ويون ابتي بوتا كتزاربلو زي فكرك بوتا خا كتزارب ترى ترخيبكا اخيلوكا نابتي باثولوجيكال شيمينغ خاطاتو مالتي بعل زياتن زمهرانا زلوا تباهيلو يوصل مالتي رابعي حسب انت حسب كان نفسه حسب كهتقدس كذا خسي ز حسب كانوا بجدي كابتن ساتهم أيهن صعدان إلهم زوفروا حسب وزاي تحسسوا ويكا اسكن زت يلو زبلان تتحسس باتمسيخا يلا ده فندمنتاليست كوميا اليوم ده أرثوذكسي أنا تتحسس وزلهم هايمانوت جن أم زررا يمتصومو زي أبا خمس مالت سلزو خونتها زي على خمس كم سلزو خونتها إلهم سي أمي يتياتو مالتها حمشيتي sexuality أبناي sexuality دما سكس مع سيخات تقبر مسمن تقبر آبي تقبر already حق وزيو والله كابتن ساتوم إذن زبالوه وزعي كوين كهتركب كلها immediate shaming يغليتها يبلو immediate shaming يبقى بزح استفل على عنات شمكا وهبك I think internet enough شم أسمعنا له موالنا توليدنا سقابنا عبي رأينايون سمعناون زي نفلت أسمات من sexuality ستتحازة I think دك أنستيو بفلاي أم كومنتنا رأينايو ديليت غيرنا بلوك غيرنا مودة أبينا زلو أسمات زي نيبعد فندامنتاليست مالك شيم مقبار نسب مستينساتهم حتى عتيلهم بتصوع وسي نسخات تسيق أبو مالتيو بينت تقبر شم كاي خاو نسو تصوعهم سي كدهلوها نسو إيخا خبلوها يوم زقلطفو مالتيو بقى زين قالات بمتقام مالتيو بزعبات سيكشواليتي خاسي توسينو ليو اوكي ابزن دا أرثوذكسي أتحساسبا زلوم زخون هايمانوت زلو سبات مالتيو جن انت دا ابتي حق تصحيفو زلو بزعبات سيكشواليتي انت دا أفريسكايو ويدما أفريسكيو بحبو يزراربوها بحبو مفتحي يقبرالو بحبو كيتواردكا خالخا نابتو قنع زبلوه خملسو خايفتنو تملس انت تملسكا مقدخا تقنع مالتيو ويون اين زبك اي ترفني ايد لخون اي امنلو نيد حج تلكا خا قديفو مخايم زخدو ابزيوم جن ناتوم كلخا قدم تنصنصال مصنصال تبال نغرالا كابو حلفا خا شم توهيب كالو مو الكابو بناتو شميخا تصوا اتحسابون لنا مش ثوت لنا حاسب كنيركي جميت كنيركي زبلو نغر تاخما كوينوسي بتشم غير متصور أمنزرة I think very popular movie نرى بزعبا نهي أفغانستان زينا بناي extreme إسلام التحساس fundamentalist إسلام التحساس وازلوه أبناي أفغانستان إيران قد ملتات اللوسي جاب إيران نهي سوريا تبهالقوان نستيتي تاريخ first really popular نيرو بعالمنا بتعمي popular I think أب سمانة تتيو مثلا نيرو موفي تساريحي ولا think تا موفي كمان شما سوريا مثلا حانتو قوان نستيتسي እንዳ ጎረቤት ክትሕግዝ መታንስ ኤክስትራ ሰሊክ ትረክብ ኢላሲ ሰቤቱ ዝሞተቶ ሰብኣይ ኣፍቂዶም ለሃም ኮይቶም ቶም ከተማ ቶም ሸሪዓ ሕጊ ዝኽተሉ ሰባት ሲ ሰበይቲ የድልዮ ኢሎም ሰበይቲ ስጋም ንረኽበሉ ግን መግቢ ተዳልወሉ ክዳኑ ተሓፅበሉ ግን ሰበይቲ ተድልያ ምስተባሃለ ንስኻ ነሰልዲ የድልየኒ ሞ ክሕግዞ ዶ ኸይደ ሓግዝዮ ተባሂላ ኣብኡ በፂሓ ክትመፅእ ከላ ሕጂ እትዮም ስድራ ክጥዕዩ ጀሚሮም منو لا أبز قال الله أبتجزا متياس مجبي تدالي يتأنحهم تجزا توجينو يتأنحهم سيت سبعي بقى مورال جيرو
ሞራል ገይሩ እቲ ውላዱን ከምኡ ኣደ መሳሊት ሲ ረኺቡ ተፀናንዖ ከመይለኻ ትብሎ በሊዕካ ዶ ትብሎ መግቢ ጥዑም ትሰርሓሉ ቁርብ ኢካ ይዕልል ኣቢላቶም ካብ ገዞም ሕጂ ሰብኣያ ቀኒኡ ሰብኣያ ቀንኢ ገይሩሉ በቃ ምንም እኮ ይገበረት እንታ ሰበይቲ ሰብኣያ ቀኒኡ ከቡኻ ኣመንዝራ ዝተባሃለት ሰበይቲ ካ ብእምኒ ክትውገር ስለ ዘለዋ እቲ ከተማ ብምሉእ ሶሪ እታ ሙቪ ሩውን ከይገብረልኩም ግን ክትርእይዋ ፅቡቅ እዩ እታ ከተማ ብምልእቲ ተኣኪባ እምኒ ገይሮም መጀመርያ እታ ንመጀመርታ እምኒ ከዓ ዝድርቢ ሰብኣያን ኣቦኣን ውላዳን እዮም ዝድርብዎ በቲ ናቶም ሕጊ ማለት በቲ ናይ ሸሪዓ ሕጊ እዚኦም ሰባት ነቲ ቀዳማይ እምኒ ንሳቶም ደርብዮም ሽዑ ኣንስቲ ተርፉ ኣሰብኡታይ ተርፉ ብምሉኦም ሲ እምኒ ደርብዮም ነዛ ሰብ ቀቲሎም እዚ ልሙድ ስርዓት ንዘመናት ዝነበረ እዩ ስጋብ ቀረባ እዋን ዴሞክራሲ ኣሜሪካ ከይዳ ገለገለ ተባሂሉ ዝፍትሒ ስጋብ ዝመፀሉ ማለት አይ ቲንክ ገለገሊኡ ፓርት ስጋብ ሕጂ ኣይገደፎምን ኣሎ ግን ሳምሃው ኦኬ ስጋብ ክንድዚ መገዲ ከይዶም እንታሽሙ ዝገብሩ ማለት እዩ ኣብናይ ክርስትናውን ክንመፅእ ከለና ከዓ ክንዱ ማለት እዩ ኣብናይ ክርስትናውን በቃ ንሳቶም ጌጋ ኢሎም ዝኣመኑሉ እንተደኣ ኮይኑ ኣመንዝራ ተባሂልካ ሓንሳብ እንታሽሙ ምስ በልካ ናብ ስድራኻ ድዮም ክመልሱኻ ክቐትለካ ድዮ ኣብዚ በቀዳማይ ሰሚዕና ዶ ሓቀይ ንሰበይቱ ቀቲልዋ ቀኒኡላ ድዩ ዋላ ውላድካ ኣይኮነን ድዩ ገለገለ ተባሂሉ ሲስ ስጋብ መቕተልቲ በቃ ትስምዒቱ ሲ በቃ ጌጋ ንሱ ኢሉ ዝኣመኖ ጌራቶ ክትከውን ትክእላ ኣይገበረቶም ክትከውን ትክእላ ግን ንሱ ነቲ ጌጋ ካብ ሕጊ ወፃ ኢሉ ዝኣመንሉ ነገር ንሱ ቅቡል ኮይኑ ስለዘይተረኸቦ ሲ እታ ሰበይቲ ኣሲ ክትጠፋ ኣለዋ ምስቲ ጌጋ ሲ ክትጠፋ ኣለዋ ኢሉ ስለዝወሰነ ናብ ሞት ፈሪድዋ ነዛ ሰበይቲ ማለት እዩ ከመዛያታት ተሓሳስባ ዘለዎም ፈንዳሜንታሊስትስ ይበሃሉ ኦኬ እቲ ካልእካ ብጣዕሚ ስትሪት ኮይኖም ዝርእይዎ በዓል ፈንዳሜንታሊስት ምዃኖም ንለልዮምስ እንታሽሙ ብዛዕባ ቻይልድ ቤሪንግ ሕርስን ጥንስን ማለት እዩ ሕርስን ጥንስን ከዓ ብናቶም መገዲ ጓል ኣንስተይቲ ከምዚ ገይራ ክትጠንስ ኣለዋ እቲ እዋን ሕርሲ ከምዚ ክኸውን ኣለዎ ምስተው እዋን ጥንሲ እያ ብድሕሪኡ ከዓ እዋን ሕርሲ ከዓ ከምዚ ክኸውን ኣለዎ ኢሎም ዝደንገጉ እንታይ ይብላዕ እንታይ ይስተ እንታይ ክትገብር ኣለዋ እንታይ ክትገብር የብላ ብዙሕ ሕግታት ኣሎ ኣብቲ ሕግታት ውሽጢ ሓንቲ ነገር ጎዲላ እንተተረኺባ እታ ሰበይቲ ምስቲ ውላድ ኣብ ሓደጋ እዮም ዘለዎ በቃ ፒሪየድ ካልእ ምንም ታሽሙ ይብሉ ወይ ከዓ ነታ ሰበይቲ ካብቲ ውላድ ፈልዮም ይወስድዋ ፈፂሞም ምሕረት ዘይብሉ ትፍለ ማለት እዩ ንሳቶም ጌጋ ፈፂማ ኣላ ኢሎም ብዝሓሰብዎ ነገር ተዳእተ ገይሩ ምሕረት ዝበሃል ነገር ይብሉ ማለት እዩ እቲ ከይፀሓፍ ኩሉ ሻብዓይ ድማ ስራሕ ክትሰርሖም ዝግባእ ኢሎም ከዓ ፈፂሞም ሕግታት ኣለዎም ማለት እዩ ኣብኡ እንተዳ ኣብቲ ሕጊ ፀኒሕካ ከዓ እንዳ ፈንዳሜንታሊስት ትፅንፀል እንዳ ኦርቶዶክሲ ዝኾኑ ሰባት ከዓ ኣብ ኔጎሽዬሽን ተኣትዋ እዚኣስ ጌጋ ጌርካ ኣለኻ እዚኣ ስራሕ ሲ ክትገብሮ ወይ ከዓ ክትገብርዮ ኣይግባእክን ነይሩ ግን በቃ ድሕርጅስ ኣይትግበርዩ ምናልባት ስለዘይፈለጥኪ ክነርኪ መማ ተሸጊርኪ ክነርኪ ግን ኣይትግበርዮ ትበሃል ማለት እዩ ኣብ እንዳ ፈንዳሜንታሊስት ግን that's it leisure እዚ መዘናጊዕ ከመይ ክብለኩም ኢለ ኣብነት ምሕምባስ ገሊኦም ኣለው እንዳ ኦርቶዶክሲ ኣተሓሳስባ ዘለዎም እንታይ ይገብሩ ንኣብነት ሕጂ ውፅእ ኢልካ ክልል ኢልካ ምክንያቱም ኩሉ ሰብ ክሕምብስ ስለ ዘለዎ something enjoyable ስለ ዝኾነ ማለት እዩ ዝሐጉስ ነገር ስለ ንጥዕናኻ ፅቡቅ እዩ የዘናግዕ እዩ ንዕረፍቲ እዩ እቲ ማይ ከዓ ብፍላይ ኣብቲ ናትካ ተኮይኑ እቲ ማይ ጌሽካ ዘይትኸዶ ገንዘብ ዘይተውፃሉ ተኮይኑ ሲ ክትጥቀመሉ ትደሊ ኢኻ ኖ ኣብ ከምኡ ክኾን ከሎ ሕጂ ክልል ኢሉ ንደቂ ኣንስትዮ ተባሂሉ ዝፍለ ክህሉ ይኽእሉ ንዴታት ተባሂሉ ዝፍለ ንደቂ ተባዕትዮ ኢሎም ፈልዮም ኢንጆይ ክትገብርዎ ዕድል ይሂቡኻ ኣይኮነን ከዓ ፈፂምካ ምሕምባስ ኣይፍቀድን እዩ ኢሎም ከዓ ኣብሶሉትሊ ዜሮ ቻንስ ዝህቡኻ ኣለው እንዳ ፈንዳሜንታሊስት ዝኾኑ ማለት እዩ ፈፂምካ ዕርቃንካ ኮይንካ ሲ ዕርቃንካ ከማን ኣይኮነን ሕጂ ንኣብነት እንዳ ኦርቶዶክሲ እንታይ ይገብሩ ኣይ ሒጃብ ጌርክን ኣካላትክን ብምሉእ ተተሸፊኑ ሲ ኣብቲ ማይ ክትሕምብሳ ትኽእላ ኢኻ ዝብል ኦርቶዶክሲ ኣተሓሳስባ ኣሎ እንዳ ፈንዳሜንታሊስት
ዋላ ትሸፈን እምበር ክትጥልቅ ከላ ነቲ ቅርፂ ናይ ኣካላታ ከሪኦ እዩ እዚ ነውሪ እዩ እዚ ሴክሹዋሊቲ እዩ ኢሎም ከዓ ፈፂሞም ናብቲ ማይ ምእታው ከዓ ፈፂሞም ዝኽልክሉ ከዓ ኣለዉ ማለት እዩ ምስ ሰብኣያ ጥራይ እንተኮይና ኣብ እፁ ገዛ ክልቲኦም ጥራይ ሳልሳይ ዘይብሉ ክልቲኦም ጥራይ ዘለውዎ ክሕምብሱ ዝኽእሉ ከዓ ፋሲሊቲስ የዳልዉ ማለት እዩ ኣብ ብዙሓት እዚአን ዓረብ ሃገራት ከምኡ ዓይነት ፋሲሊቲስ ብዙሕ ስለ ዘሎ ማለት እዩ which means በቃ ሰብኣይ ሓደ ክሪኣ ዝግባኣ ሰብ ጥራይ ኣብ ዝሪኣ ቦታ መታ ነቲ ሌዥር ከይተርፋ እቲ ምዝንጋዕ ከይተርፍ ነቲ ሰብኣይ ከይተርፎ ምስ ካልእ ሰበይቲ ከይሕምብስ ምስ ሰበይቱ ክሕምብስ ተደልዩ ኣብ ከምኡ ኣብ እፁ ንዖም ይዳልወሎም ኣብ ገዝኦም ዲ ዝኸውን ዘሎ ተኻሪዮም ንበይኖም ድዮም ከምኡ ገይሮም ዝኸድዎ ዘሎ ከምኡ ይዳልወሎም ኣይ ቁሩብ ፍሌክሲብል ኢና ንዝበሉ ከዓ ናይ ኣዋልድን ናይ ኣወዳትን ኢሎም ከዓ ናይ መሐንበሲ ቦታ ድዩ ዋላ እቲ ቢች ኤርያ ሰግሪጌትድ ዝኾነ ይግበረሎም ኣብኡ ከይዶም ይሕምብሱ ማለት እዩ ከምዚ ዓይነት ኣተሓሳስባ ገይሮም ንወዲ ሰብ በተሓሳስቡን በዘረቡን ብግብርታቱን ከዓ እንዳ ፈንዳሜንታሊስት ይቆፃፀሩ ማለት እዩ ኣይ ቲንክ ካብዚ ሓለፋ እንተዳ ብዙሕ ፀቂጠሉ ሌክቸር ከይከውን እዚ ኣብ እዚ ገዛና ንገብሮ ኢንትሮዳክሽን ጥራይ ስለ ዝኾነ ኦኬ ምልላይ ምስቲ ሓሳብ ምስቲ ርእቶታቱ እንታይ ይመስል እቲ ቃላት ክንሰምዖ ከለና ምናልባት ሕድስ ከይብለና ወይ እውን ውሽጥና ክንምርምር ክሕግዘና ዝኽእል ነገራት ኣነ መን ኣተሓሳስባይ መን እዩ ወይ ከዓ ከምዚ ኣብ ግሩፕ ዲስከሽን ክንመፅእ ከለና እቲ ኣተሓሳስባይ ካብ ምንታይ ተበገሰ እዩ ምስቶም ካልኦት ዝዛረቡኒ ዘለዉ ሰባት ከዓ ፈንዳሜንታሊስት ድዮም ዋላ ኦርቶዶክሲ ዝኾኑ ሰባት እየ ዝዛረብ ዘለኹ ነፍሰይ ክሕሉ ንዖም ሓሳባቶም ከኽብረሎም ኣዝዮም ፈንዳሜንታሊስት ኮይኖም እኒ ክገብሮ ዝኽእል ነገር የብለይን ኣብ ሼሚንግ ኣብ ገለ ካብኣቱ ምስ ጀመሩ መገድና ንዓፁ ሄንስ እንዳኣንኮ የብሎ ክነገብር ማለት እዩ the moment ኣመንዝራ ምናምን ክንሰምዐ ከለና ዝምበሉ ሓንቲ ተሽምብሉ ንዓንዶ ተረዳእኒ ኣነ እኮ ኣመንዝራ ይኮንኩን ኣነ እኮ ከምዚኤ it's a waste of time ምክንያቱም ኦልሬዲ ንሳቶም ዲሳይድ ገይሮም እዮም ክትኮኖን ከይትኮኖን ዘለካ ኢሎም ወሲኖም ልካ ኣለዉ ስለዚ ሲወላ ሓንቲ ክትገብር ኣይትኽእልን ኢኻ ፌሚኒዝም ኢልና ክንመፅእ ከለና እቲ ክንቃለሶ ደሊና ዘለና ኣተሓሳስባ ዝኣባታውነት ዝበሃል ኣተሓሳስባ ሕጂ መሕደሪኡ ኣበይና ኣለና ኣብ ፈንዳሜንታሊዝም ኦኬ ነቲ ንሕና ክንቃለሶ ደሊና ዘለና እዚ ይትረፍ ኦኬ ንኣብነት ሕጂ ካብቲ ኣብቲ ናትና ኮሚኒቲ ጥራይ ድና ቤዝድ ኮይና ዘለና ሕጂ በዚ ናይ ሪሊጅስ ፌሚኒዝም ኢና ንዛረብ ዘለና ኦኬ ኣብዚ ናይ ሪሊጅስ ፌሚኒዝም እቲ ምስ ባህሊ እንዳተተሓሓዘ ንደቂ ኣንስትዮ ዝዕምፀን ዝነበረ ኣተሓሳስባት ከም በዓል ምኽንሻብ ከም በዓል ቤት ትምህርቲ ዘይምስዳድ ብንእስነታ ምምርዓው ብንእስነታ ምውላድ ቤት ትምህርቲ ዘይምኻድ ብዙሕ ዓይነት ነገራት ንሓንቲ ንእሽተይ ጓል ኣንስተይቲ ካብ ንእስነታ ጀሚራ ስጋብ ተዓቢ ብዙሕ በዚ ብሽም ሃይማኖት መፅዩ ፈንዳሜንታሊስት ዝኾነ ኣተሓሳስባ ዘለዎ ዝዓፅዋ ብዙሕ ነገር ስለ ዝነበረ እዩ ኦኬ ሕጂ እወ ኣብ ከምዚ ገሊኡ እኮ ጌጋታት ኣሎን ድዩ ገሊኡን ኢሎም እዚ እኮ ሕጊ ስለ ዘፍረሰዎ ኦልሬዲ ሲ ፖሊሲ ወፂዎ ሲ ጠጠው ተባሂሉ እቶም ኣቕሽሽቲ እቶም ኢማምስ እቶም ዝተፈላለዩ ሃይማኖት መራሕቲ ሲ በቲ እዋን እቲ ኖ ጓል ኣንስተይቲ ክትክንሸብ የብላን ኢሉ ጠጠው ዝበለልና ይብልና ዝኾነ ዓይነት ሃይማኖት ጓል ኣንስተይቲ ክትክንሸብ የብላን ኢሉ ጠጠው ዝበለ ይብልና እትዮም መራሕቲ ሃይማኖት ንነብሶም ዝምርዓውዎን ኣንስቲ ተኸንሽበን እየን ዝወሃብኦ ስለዚ ሲ ኣብቲ መፅሓፍትና ሲ ከምዝን ኣይብሉኒ እሞ እስከ ንግደፈን ነዘን ደቂ ኣንስትዮ ኢሉ ዝተዛረበ ወዲ ተባዕታይ የብልናን ዝተዛረበ መራሒ ናይ ዝኾነ ሃይማኖት ኣብ መንጎና የብልና እቲ ፌሚኒዝም ግን ሕግን ፖሊሲን ሒዙ ሃይማኖት ከይፈለየ እዚ ብሃይማኖት እዩ ብገለ ከይበለ ነቲ ትምህርቲ ኣምፅኡ ኣብ ኣካላትና ክንድምንታይ እንታሽሙ ወፃኢ ከም ዘለዎ ብምርዳእ ብትምህርቲ እንዳገበረ ኣጊሱልና ማለት እዩ ሓንሳብ ካብ ኢዶም ሸተት ኢላ ስለዝኸደት ብዛዕባ ክካትዑ ኣይክእሉን እዮም ተሓቢኦም ገብርዎ ነይሮም ዶ እወ ንሱን ግን እቲ መቕፃዕቲ እንዳበዝሐ ምስከደ ዳርጋ ጠፊኡ ሕጂ ምናልባት ኣዝዩ ውሕድ 0.something% ክህሉ ይኽእል እዩ ቁፅሪ ምፅዋዕ ኣይንፈቱን ኢና ምሁር ሰብ ቁፅሪ ስለ ዘይውፅእ ኣንለስ ነቲ ሪፖርት እንተዘይንቢብና ማለት እዩ ኦኬ እቲ ሪፖርት ሕጂ ኣብ ቀረባ ኮይነ
لو معلتي أب مودة أنا جنبوت كل دشان عسران شدشتنسي تقطرين أي مخن شباب إيرترا خندي الله سلازي بكو قطر طويع خيدا يدلني جن أزيو وحد كم زخون يزرعين حابيك حبابيك هذا جبر نجر already حنسا مستجبرسي كتمر صوص لزي تخل سلمتي مع عسي خاطفل تدخل تين قلعد جدا كتابة كتكبر كأ جديتا أيو أبيرترا مينستري تاعنا لازا جدا نخلنا عندتاتنا بوتاتنا مالتيو بيت تمرت مخاد مينستري تمرتي إنه كل ولدي سلتجددو بيت تمرتي مخاد أجدد زاج سلزجدد نابت بوتاتي زوم قلعد زوم كم تخلو تخنشي بندين أي تخنشبان already كرعين مالتيو أوكي نزي already نزي خشفة نجار كن كتمرسو أيتخيلني خا ويونز بقول عنت كم مرعاها كابتي بيت تمرتي already أتيوم وزلوها حامي مادو قالن دابل كويكا عند حتنا سديدة يالله ناب كتما خيداك تمهار ويكا أمس عبايا تنبر مسحتنا تنبر كيدا لا بزبل شمس قاب زرقاقت كن من تايوان كيدا رونا بحكي مو أبتي ختما زخدتو خبيت تمرتي تمزجي بادو إلو government نزي censorship تتأكيمو سيرش جيروس قاب زرخبا زاقول عبايا بتي حال لابزن عمد كوسلو نخيلو حسب تكنولوجي قالينو بكمبيوتر قالس لزي كنا لومي أبزي يلان أبز مودرن عالم أنا حجي أدريسي كغير كله أبت بوست أوفيس كده زيب كودي كابزي زيب كود نابزي زيب كود كيرو له ستريت أدريسي كأنا زي مسلي له طعم سبلكم معاس أنا معلتي أخي أدرس شخص تغيري إلى تفورم تحتني كاب سنة حدا خبلا إيه كاب سنة حدا جميرة نت إنفورميشن جمتي لا بتحدش أدرس شيء تنجر سلزي سيزوخون سمعت يسي أنكوي كابز أدرس شازنا براتو نابز أدرس غيره كحبا يكلني أبانا جن كمبيوترايزد سلازي كونه أبز بيت مرتواتيا نقبلنت كاب تسنة وسيدوم نسمرا سديدنا يلنا انتلا تبهيلا تقولع أسمرا أتيا بيت مرت أمانيل دي أتيا بيت مرت عود دي أتيا بيت مرتي فنلاند دي أتيا سقاب تركب مارتيو أي ترخبتن مستوى شعو حطوطاتي مت ترى أخا سيدرالك أمر عمة حجي حسب نتسابر نجر already تعميز أزا قلعة منابط أني ساون كتكون ياينو damage مسكونسي كترحنو نزام قلت كترحنا نايتخلني أزن ود خمسين حجي يدلينا تكنولوجي محجزنا نيرو مالتيو مبرت أباتاوي يكون نزي حجزنا ذلو أباتاوي دا كم زي قبرنا لوريخو بك أدد حرتي تي تكنولوجي زي مهلا وقال ملتاتي كينا أسرو كينا طفو كينا ودموسي يتحلال خلنا له مالتيو تكنولوجي تمجو نحنا تتماهرنا جن سيستم كريت كنقبرنا مالتي فيمينست قالكم ودكم مالتي نحنا ممهرنا كمزن ود خمزنينا سيستمات ديفلوب كنقبر كلنا نقرات قلطوف اتخنت يوم زقبانا فونيو كترف على أم عبالة يكون نتعنا ناي قلت يكون ناي أنستي ناي سبوت ناي محبر سبكوتا يتنكفالو نزبلنا ونقر نخنا قلطف منسي تخبر الله منسي كمهر الله مفتاحي خنركب تدأخوينا مهاي منت كتأفق اللوا نأباتاوينت محبيئة أب fundamentalist religionen أب هباتاوينت أب يازل أوكي محدريا للينا ببنتاعي مزحاسو زلو أب discussion زي ما تتوخينهم أرثوذكسي أتحساسبا أنت زي بلو أوكي هين مهين زي بلو تدأخوينهم نتي جبري مستي نوري زبلوو نتي تكبر مستجباراي كم زجرهم حويسهم زتمتو شيم زجبرو مخا pathological زخونة شيم زجبرو كم مفنفان اندافنفنو دزاربو اندافنفنو بعد زي أتن حج خندمتاي فيديو رئينا لنا اتقال ممنزار تبهل is a shameful word بتعمي ناي شيم ناي كنحفر دك أنستيوسي كنشمكك تتقبولا قال ينبر كاب مصحف قدوس وصاي سي رينا ينفلطن ابت بوليسينا يلان اب حقي يلان اب كلتا اب حدار نزلو سبات كاب تحدارهم وصاي انتدا زموت وعيلا بوليس يخصهم اب بيت فردي يقربيهم مقصعت لو زي بوليسينا لو اب استفلالي هاجرت كاب تقوامن አሉ ابت بوليسي لو كابزي وصاي ግን እቲ ፈንዳሜንታሊስት አተሐሳስባ ዘለዎ ሰብ ሼም ብምግባር ነት ከአስር ክጸቅጥ ከም ሰግሪጌት ክገብር ዝኸደሉ መገዲ ግን محبي أباتاوينت ስለዝኾነ ማለት እዩ እዚ አተሐሳስባ ኢና ንርኢ
مستي مسمني ديسكشن زقبل زلخو مسمني خزكات عزلخو انت دقا فيديو ولعو أمنزراتات دك أنستيو إلو نتقل كمان قال أمنزرا زتقم تد أود تبعتي حليو there's nothing you can do about it there's discussions بحال يبلو مالتيو انت يوزي fundamentalist منزارسي مستي تكبار زجبرة سب يحوسونه ويقول تسابون انت زي جبرة نقول نستيتي كمجلس يجيرو نزا قال تبهر كوي نزا قال نستيتي سي مجلسي كم individual كم حنتي ولك أسد أبو أنا دي أنسى هبوا مسؤولي بجافرمنت تفلت قالوا بسرتيفيكيت تصحافة مزجوب زخونة شمال لوا كاب شما وزعي كال شم هيبو أتأميقه بوخت صوع كابو حالة فادما نتي صوتها بمولو نتي قوانا نستيتي تبهال صوتها أمن زرا الكام صوع اوكي نتتحساس باينا نقمته مسمنينا نزارب زلنا مسمنينا ديل نقبر زلنا نابي أنفتك خنكيد لنا انتي كمفتح له اوكي نانا حجي حدشت فيمينست ايكونال اب تحت تصحي زيتا نقرنبر زيتا قبر نقر يلني بحل كل حق قدمينا زحالفو اديتاتسي حواتنا اديتاتنا نزو كله حالفانو يعني تباهيلوسي اب حقي بصيحو نعو مفتحي زخونوسي حقتات አሉ نزيهم religious fundamentalist زخونو ابنا religious feminism نقالسو زلنا زخون عين التغوار زقبرو ناي 2026 ايكونا ايتسمبدا ناي 2026 ايكونا حدش ايكونا حقتات ملو حقتات አለው እዚ ሕጂ بتكنولوجي أبكد أبتحتي تكنولوجي تحابيكا مالتيو كناتو تكنولوجي حجي بتعمي زغلطف زلو مسو خازوم حق زوصو سبات مسو يغايوم زلو سقاب انتم حقي زوص ريبورت مقبرالو فلاج مقبرالو مش كنكسوم نخلنا نزوم سبات اتحقتات كو አሉ يوصيو معلتاوي تشالنج ابز جبرنا قطري اتيوم فيمينست سبات كا كمزيون حجون بخمس مقدي يتقعالوا إلان زوصالو حقتات አሉ تكنولوجي تتأكد كحجي زقبر زلو بروفايل شموم سلازين فلتو بوتوم سلازين فلتو نو تيك توك كن آتو خلنا فيمينيزم انتاي جيرالا اتي ايميل ادريس قدن تليفون كا قدن كم تأتو تجير كالغا مالتو نابت أبغى أخن كيد كلنا قالو اتش أسماتو اي نقرأكم مني مكناتو لتا أسمات تتأكيبون بزح حماقات قبرو زدلو بزحات سبات سلازلو نتيشم تتأكيم كا نتيوم طبقاتات إذن يجبر اللي مسبلة نتيك توك مستتصحفلو تيك توك قلعو يزوصو زحب حقيله تيك توك قلعو يوصوي حقينا بطبقه غير كان تخدكايو مالتو مانم سب بروفايل شما يفلطن انديو انت شما يفلطن زادلي انفورميشن كنا ريجستر كنقبر كلنا ابتي سوشيال ميديا تشيك مارك نقبرها غنا ابت كونتراكت ناتو خلنا أبزي حقي نايزا سوشيال ميديا زيا بقى أبايت كوني من باب كألو أي تخالو نتا تشيك مارك جبركم ساين إن كتجبر أي تخلوني ساين أب با ساين أب أي مجبركم أي متمزجبكم تتأكمتي تيك توك تتأكمتي إنستغرام تتأكمتي فيسبوك تتأكمتي أي سوشيال ميديا مالتي تا كونترات بعلا ناب حق تبصحكم على سلام انت أبزي زرلو حقتات بمولو بقو تقيدة تتأكم من هذه السوشيال ميديا كوني إلكم كونتراكت في الرموس لازلهم ساين اب تقبروا خلهم جنا مالتيو طبقه حالفه خيدو زين حجي فيمينيزم زلوا هاجرات زي فيمينيزم تبهال حقي ابزن حقتات تسرحلو زلسي اب كل ميدايات اتو زلا سلازي زي تجبره زي تويري ينبر زي تجبره نجر سلازي يلا انرجيك حلو ايه زيوم سبات كزاروا يدين زمصاني غيره بوزيتيف بزخونه مغدي نزبوتا تطقيملو تجلجلن أجلجلن لايك مايندد زخونو سبات رخيمة خيدي زبالسب خيدي خيلو حالة فاقن كتقع يدلي إذن ود سبن إذن أنا مزة سبزي حلق حيزوني إيو أبزي أخن باس حق ندلي إن زبالسب جن lawyers are right there أفرد قبرون تد أخونكم سي lawyer الله إزي إرتراوي مندفاوي إلكم أوتيكم مازلهم بروفايل إيميلان تليفونان أدراشهم تجمت إلى واتيا دبدابين أبكزاهم تمتصكم مالتي أوكي سلازي بزح عينو صبكم إزي اللو معلت استمرينا بتعرستنا خنتقنع اتيوم نزرارو لهم سبات أما تعلموا من تابين بس مني دزارب زلخو مسألة لنا
ديل نقبر مالتيو كابو حالفا دما نفسي كل شيء انت يزبلكم نفسي كمرمر نفسي كمرمر نفسي كمرمر نفسي كمرمر انا جيجا نزبلكو نجر من سلز نجر انيو جيجا الى شادو ورك يزبلكم كل شيء مش شادو ورك every day شادو ورك نقبر لنا ابت التحساس باناسي انتي سلازو خونكو ينز تقبيلو زلو انتي سلازو خونكو خنزي امينلو زلو اديلاتني ابويلوني كاب هايمونوت هيدو ባህለይ ክብል ከለኹ መን ምሂሩን ነዚ ባህለይ ብሄረይ ኤን ትሽዓተ ብሄር ኣለና ናይ ስለ ዝኾነ እዚ ባህለይ ኢለ ተቐቢለ እዩ ናይ ትግርኛ ድዩ ናይ ብሌን ድዩ ናይ ሳሆ ድዩ ናይ ኩናማ ድዩ ኣብዚ መፅኦም ብእኩም ነኸለና ትሽዓተ ብሄር ተኣኪብና ብሎ ኣብ ዘለና እታ ቀዳመይቲ ቃል ዝጥቀመላ ሪሊጅስ ፈንዳሜንታሊስት ናይ ኣቦታትና ኢሉ ንዝጅምር ንዝኾነ ሰብ ማለት እዩ ንዝኾነ ሰብ ኣቦታትና ኢሉ ንዝጅምር ሰብ ጠጠው ተብሎ ትኽእሉ ኢኹም ካበይ ናይ ብሄር ኢኻ በዓል መን እዮም ኣቦታትካ ናይ ሃይማኖት ካብኡ እቲ ኣቦታተይ ኢሉ ዝኣመነሉ ንሱ ምዘርዘረልና ኣሃ እዚኣስ ኣነስ ካብኦም ኣይኮንኩም ስለዚ ስንዓይ ትምልከተኒ ንኽንብል ንኽእል ኢና ማለት እዩ ብጥቕሉል ኢለኩም ኣሎ እንዳ ሪሊጅስ ፈንዳሜንታሊስት ብጥቕሉል እዮም ዝመፁ ያታና ኣቦታትና ባህልና ከምኡ ዝበሃል ኣብ ኤርትራ ስለዚ የለ ኣብ ኤርትራ ትሽዓተ ብሄር ኢና ዘለና ሓለፋ ናይ ትሽዓተ ብሄር ድማ ብቻርተር ኢና ንምራሕ ሕግን ፖሊስን ካለና ማለት እዩ ኦኬ ትሕት ባንዴራ ያታናን ሕግናን ሃይማኖትናን ዘይኮነ ዝመርሓና ሕግን ፖሊስን ኣብቲ ቻርተር ተጻሒፍልና ዘሎ ንሱ ስለ ዘመሓድረና ማለት ካብኡ ወፃኢ እንተደኣ ኮይኑሲ ሃይማኖተይ ገለ ክብሉ ኮይኖም ኣብ በዓል ሃይማኖት ትእከቡ ኣብቲ ሃይማኖትኩም ትካሰሱ ኣይ እዚ ናይ ብሄርና እዩ ትልኩም ካ ኣብቲ ናይ ብሄርኩም ተኣኪብኩም ካ ብብሄርኩም ትካሰሱ ዋላ ንሱ እንተኾነ እታ ቻርተር ከም ኣምብሬላ ከም ጽላል ንኹሉ ተሓቅፎ እያ ብዘይ ገድስ ኣበይ ናይ ብሄር ኣለኻ ብዘይ ገድስ ኣበይ ናይ ሃይማኖት ኣለኻ ንኩልሃና ዘማእከለ ብሕግን ፍትሕን ብናይ ሶሻል ጀስቲስ ብዘይ ገድስ ጾታኻ ብዘይ ገድስ ዕድሜኻ ብኸመይ ብጥዕና ክትመላለስ ኣብ መንጎ ብሕብረት ብሰላም ብኢን ሃርሞኒ ክንነብር ከም ዘለና ሕጊ ስለ ዘመሓድረና ማለት እዩ ኦኬ ሶ ድሕጂ ንዝኾነ ዓይነት ሕቶ ብዛዕባ ፌሚኒዝም ክመፅእ ከሎ ዝኾነ ዓይነት ኣተሓሳስባ ናይ ኣባታዊነት ኣንጻር ናይ ፌሚኒዝም ክመፀና ከሎ ንዓና ክንሓትት ግቡእና እዩ ፈንዳሜንታሊስት ዝኾነ ኣተሓሳስባ ኣያታትና ኣቦታትና መፅሓፍ ቅዱስ ኣዳምን ሄዋንን ኢሎም ክጅምሩ ከለው ኣብኡ ጠጠው ነብል ማለት እዩ እዚ ሃይማኖታይ ኣይኮነን እዚ ኣተሓሳስባይ ኣይኮነን እዚ ትብሎ ዘለኻ ንዓይ ኣይምልከትን እዩ ንኣኻ ስለ ዝምልከት ኣነ እዚ ዝኣምነሉ ኣተሓሳስባ ሒዘ ንቕድሚት ክስጉም መሰለዩ ንኽንብል መሰል ኣለና ማለት እዩ እምበኣር ይቐኒየለይ ናይ ሎም መዓልቲ ሕፅር ብዝበለት ፅፍፍ ብዝበለት ብዛዕባ ሪሊጅስ ፈንዳሜንታሊዝም in focus with religious feminism ተዘራሪብና ማለና ማለት እዩ ወስኹሉ መሊእኩም አንብቡ ሕሰቡሉ ኩሉ ሻዶ ወርክ ስርሑ እንተዛ ኣብቲ ህይወትኩም ኣዝዮም ፈንዳሜንታሊስት ዝኾኑ ሰባት ክመፁ ከሎ ኤነርጂ ዌስት ኣይትግበሩ ኣብ ምምልላስ ግዜ ኣይተጥፍኡ ዝቕየሩ ሰባት ኣይኮኑ ስለምንታይ ንሶም ጻዕዳን ጸሊምን ኢሎም እዮም ዝኣምኑ መብዛሕትኡ እዋን ፈንዳሜንታሊስት ሪሊጅስ ሰባት ትምህርቲ ይብሎም ትምህርቲ ምዘይብሉ ሰብ ከዓ ግዜኻ ምጥፋእ ኣተሓሳስቡ ዘይጥረ እንታይ ኢልና ኣለና ቅድም ሰልፍ ኣዌርነስ ኢለ ይረዳእኩም ነይረዶ ሰልፍ ኣዌርነስ ትበሃል ኣብቲ ናይ ዩኒቨርሲቲ ናይ ኮሌጅ ደረጃ ክንበፅሕ ከለና ኣነ ክእለተይ ብቕዓተይ እንታይ ኢሉ መዝሚዙ ናብቲ ንሱ ንዓለም ክጥምተላ ዝመረፀ ወይ ከዓ ንሳ ንዓለም ክጥምተላ ዝመረፀትሉ ክሪየር ሒዛ ቢዝነስ ፐርሰን ዲያ ክትከውን ሳይንቲስት ዲያ ትኸውን ጂኦሎጂስት ዲያ ትኸውን ዝኾነት ክትከውን ማለት እዩ ዓለም በዚ ኣገረይ ዝጥምታ ዘለኹ ክእለተይ ዛይላ ክትከይድ ናይ ብቕዓት ትምህርቲ ይሓትት እዩ እንተዳ ትምህርቶም መሃይምነት ካብ ምጥፋእ ንታሕቲ እንተዳ ኮይኑ ቃላት ዝጥቀሙሉ ብሕግን ስርዓትን ሃይማኖቶም ዝነገሮም ነውሪ ንዝበልዎ ነገር ነቲ ጾታ ወይ እውን ነቲ ሰብ ወኪሎም ይፅውዕዎ እንተዳ ኣልዮ እዚኦም መዛርብትኹም ኣይኮኑ ቪድዮም ክትርእይዎ ኣየድልየኩምን እዩ ንቪድዮም ክትምልሱሎም ኣየድልየኩምን እዩ ብዛዕቦም ክትዕልሉ ይድልየኩምን እዩ ኣብ ዲስካሽንኩም ክትኣትዎም እውን ኣይድልየኩምን ኣይ ኣነ ደስ ይብለኒ ምስ ከምዚኣቶም ሰባት ክዘራረብ ኣለኒት ገለ ትብሉ ትኾንኩም ምናልባት ንስኻትኩም ኣብ ናይ ክሪቲካል ቲንኪንግ ወይ ኣብ ናይ ኢሞሽናል ኢንተሊጀንስ ወይ እውን ኣብዚ ናይ ሰልፍ ኣዌርነስ ዝበሃል ታሽሙ
ልዕል ስለዘይበልኩም ንላቦኩም ኣብኡ መታን ክትንታሽሙ ኣብቲ ዘስልጠና ኣብቲ ፖዚቲቭ ዝኾነ ግዜና ክነጥፍእ ኣብቲ ኣድካሚ ዘይንስልጠሉ ዘየንታሽሙ እንተኮይኑ ግን እንዳገደፍናዮ ክንከይድ ኣዝዩ ኣገዳሲ እዩ ክብል ክነልሎም ከመይ ጌርና ንህልሎም ንዝብል ሓሳብ ኢና መፂና የቐኒልና ወሲኽና ሓደ 15 minutes ተላሪግና ኣለና anyway thank you so much ንዓይ እውን ስለዝሰማዓኩምን ሕጂ ሞደሬተርስ ከእትሞ ሓሳብ ክሰምዕ ብድሕሪኡ ከዓ እዚኣ ናብ ዩቱብ ክሰቀለልኩም ስለዝኾንኩ ከይትነውሓኒ ነዚኣ ዓፄ ከም ብሓድሽ ክውልዕ እሞ ዕላልና ክነዕሊ ናትኩም ርእቶታት ገለካ ክሰምዕ ወላ እዚኣ ዓፄ ክምለሰኩም ከይትነውሓኒ መተ ናብ ዩቱብ ክሰቀለልኩም ኦኬ እንኮየልኩም ፎሎ ጌርኩም ሓዳሽ ዩቱብ ከፊት ኣለኹ zero subscription ዘለዋ ብቀዳማይ ምስ በዓል ዶክተር ያዕቆብን ምስ መሲን ዝገበርናዮ ዘተ ኣብኡ ጠቂዕልኩም ኣለኹ እታ ናይ መጀመርታ ቪድዮ ንስኻ ትከውን እያ ማለት እዩ ቀፂልና ከዓ እዝን ካልኦትን ዘለዋ ብኣርካይቭተይ ዘለዋ ከዓ ክገብረልኩም እየ ማለት እዩ ይቐኒየለይ ምሳና ስለዘምዘኹም እቶም ትኸዱ ቻው ክብለኩም የብሩኽ ምሸት እቶም ምሳና ትፀንሑ ከዓ ተመሊሰ ክመፅእ ከለኹ ክንራኸብ ኢና ባይ